ودي ما ترحان كفلا للتعلم كله من قال تعلم قلبتك كاسني تحسب تتحلم للتعلم كله من قال تعلم اقلعت كاسني تحسب تتحلم واللي قبيل من قابز حد تتعشم يتتهكي حقايلك بقوى الكرم وبلهبته لفاش كافي وحبن تصحي تصور ودك الجلاب عباير تريا اساد حفن لكم سلماي ستيا ابايكا وبعلقب لا الدليا تصحي تصور ودك الجلاب عباير تريا اساد حفن لكم سلماي ستيا ابايكا وبعلقب لا الدليا تاريخنا حروتي كون وقرر ورودي مقطنهم كمسل أولادي سرر لا يمن جفر بجلاكي عبي ونموش لتبادر من الحلم وزي ما حلمهم يتفسر شنو بحفن اللي تقلوم بأسر ريتريا مشاماتا اتقلبنا لتلم حادق واسر فارس انت وفارس عود التطاقم تاريخ بدير حلفا ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሮ ትምኒትናን ባህግናን እዩ ሎሚ እውን ከም ወትሮ ልዑል ኣገዳስነት ዘለዎ ዜናታትን ምስ ዝኸይድ ዓሚቕ ትንተናን ሒዝናልኩም ቀሪብና ኣለና ክሳብ መወዳእታ ናይዚ መደብ ምሳና ክጽንሑ ብኽብሪ ንዕድመኩም ላይክ ሼር ኮሜንት ከምኡውን ሳብስክራይብ ብምግባር ድማ ነቲ ኩሉ ንገብሮ ፃዕርን ድኻምን ሓግዙ ክንብለኩም ንደሊ ስለቲ ኩሉ እትገብርዎ ፃዕሪ ድማ ብልቢ ከነመስግነኩም ንደሊ እምበር ናይ ሎማ ኣርእስቲ ኣመና ሰፊሕ ኣብ ከባቢና ዘተኮረ ምስ ከባቢና ብዓለም ደረጃ ዝግበር ዘሎ ምንቅስቃሳት ክንርኢ ክንፍትን ኢና እዚ ድማ ናይ ኤርትራ ብቐጥታ ተዘዋዋርን ከፀልዋ ዝኽእል ሓበሬታ ክንርኢ ክንፍትን ኢና እዚ ምርዳእካ ንምንታይ ይጠቅም ዓለምና ናበይ ገፃ ከም ትኣቱ ዘላ ንክንርዳእ ስለ ዝሕግዘና እዩ እምበር መጀመርያ በዚ ክንጀምር ኢና ሌትስ ጎ Message to Iran, with the commander-in-chief ordering a powerful and deadly attack against Iranian-backed Houthi rebels in Yemen over the weekend. Multiple rebels dead after the strikes hit the intended targets in Yemen's capital city on Saturday. With President Trump writing on Truth Social, the Houthis have waged an unrelenting campaign of piracy, violence, and terrorism against American ships, aircraft, and drones. Your attacks ዶናልድ ትራምፕ ዳርጋ ብምሉኡ ሰራዊት ናቱ ሚኒስትር ምክልኻሉ ናሽናል ሴኩሪቲ ኣድቫይዘር ናቱ ከምኡውን ሚኒስትር ጉዳያት ወፃኢ ናቱ ኣብ ምሉእ ሚድያ ዘርጊሑ ብዛዕባ እዚ ኣብ የመን ዘካየዶ መጥቃዕቲ በቲ ሓደ ክከላኸል ብሕጂ ክመፅእ ዝኽእል መፍርራሕ ሰፊሕ ዝኾነ ጎስጓስ ጀሚሩ ኣሎ እዚ ግን ብዓብዩ ንዞባና ዝኽተሎ ዘሎ ስትራቴጂ እውን ዘነፅረልካ ኩነታት ተፈጢሩ ኣሎ ምክንያቱ መጠን እዚ ናይ ሑቲ ምንቅስቃስ እናሓየለ ዝኸደ መጠኑ ዶናልድ ትራምፕ ኣብ ከባቢና እቲ ከባቢና ሲ ኣብ ቆላሕተ ናይ ዶናልድ ትራምፕ ከኣትዩ ማለት እዩ ስለዚ እዚ ሑቲ ዝገብሮ ዘሎ ነቲ ዞባና ኣሜሪካ እንተስ ብፅቡቕ እንተስ ብሕማቕ ኣብቲ ከባቢና ስትራቴጂ ናታ ኣትሪራ ንክትሰርሕ ዝግድድ እዩ ዳትስ ዋይ ድማ ነዚ ሑቲ ዝበሃል ኣነ እውን ዘይፈትዎ ተርዲኹም ኣለኹም ምስቲ ናይ እስራኤል ጉዳይ ብኡ ገይሩ ክንዲ ዝድቅስ መመሊሱ ነቲ ፀገም ይቕፅሎ ስለ ዘሎ ነቲ ዞባና ዘይተደልየ ፅልዋ ዘይተደልየ ውድድር ዘይተደልየ ዕድመ ነቶም ሓያላት ሃገራት ገጅፍ ወታደራዊ ዓቕሚ ዘለዎም ንዞባና ንኸመፁ ይገብሮም ኣሎ ስለዚ እዚ ቦታ እዚ ንንግዲ ኣገዳሲ ስለ ዝኾነ your attacks must stop starting today if they don't hell will rain down upon you like nothing you have ever seen before ብዘረባ ብካፒታሌተር ጌርካ ምፍርራሕ ፋሽን ናይ ዶናልድ ትራምፕ ኮይኑ ዘሎ እዩ ስለዚ እቲ ትገብርዎ ዘለኹም መጥቃዕቲ ሕጂ ኣብዛ ግዜ እዚኣ ጠጠው ክብል ኣሎ እንተዘየለ ኣብ ልዕለይኹም እሳተ ጎመራ ሓዋ ኣብ ልዕለይኹም ከም ዝናብ ከዝንብየ ብዝብል መቸም ዓብዪ ቃላት ዝተሓወሰ እዩ ሑቲ መልሲ ይቦም ኣለዉ እዮም እዚ ነገር እዚ ግን እንታይ ክኸውን ከም ዝኽእል ክንርኢና እዚ ትሪእዎ ዘለኹም እቲ መጥቃዕቲ ክትካየድ ከሎ ዶናልድ ትራምፕ ከም ዝተኸታተሎ እዩ you have ever seen before, writes the president. Trump also sending a direct message to Iran, warning the Iranians not to support terrorist proxies. The president following up after breaking news on this program last week that he sent a letter to the supreme leader of Iran asking to open up talks regarding Iran's nuclear ambitions. I've written him a letter saying, I hope you're going to negotiate because if we have to go in militarily, it's going to be a terrible thing for them. You wrote a letter to the Khomeini? Yes.
When did you send the letter? So እዚ ንሪኦ ዘለና ሕጂ ኣቐድም ኣቢሉ ዝበሎ እንድዩ ተሓሒዘ ክርአልኩም ክፍትነ ሱፕሪም ሊደር ደብዳቤ ሰዲዱሉ ከም ዝነበረን ነቲ ሱፕሪም ሊደር ናይ ኢራን ማለት እዩ ንሑቲ ኢራን ይድግፎ ስለ ዘሎ ኣብ ልዕሊ ኢራን ድማ ስጉምቲ ክንወስድ ምዃንና እዩ ዝዛረብ ዘሎ ብምፍርራህ ድማ እዩ ዝዛረቦ ዘሎ ንኩሎም ብምፍርራህ እዩ ንሓማስ የፈራርህ ንኢራን የፈራርህ ኮላይ ንራሻውን ዘፈራርህ ቋንቋ እዩ ዝጥቀም ነይሩ ኣብ ገለ ፖይንት ዶናልድ ትራምፕ ዓለም ኩላ ኣሜሪካ ሓያል ስለ ዝኾነት ኩላ ትሰግደሉን ትርዕደሉን እዩ ዝመስሎ እንተወሓደ እውን ስትሬንግስ ከም ዘለዎ መጥቃዕቲ ክገብር ከም ዝኽእል ገይሩ እዩ ዝዛረብ ኣገለገለ እዩ ይሰርሓሉ እዩ መልሲ ናይ ኢራን ሱፕሪም ሊደር አሊ ኸመኒ እንታይ ይብል ነይሩ is an apparent response to Trump's call for negotiations said the insistence of some bullying governments on negotiations is not aimed at resolving the issues but rather at asserting dominance and imposing their demands. The Islamic Republic of Iran will certainly not accept their demands. ስለዚ ፈኸራን ጃህራን ትዕቢትን ዝመልኦ ዘረባ ካብ ሓደ ቡሊ ወይ እውን ደንዳና ሓይሊ ድመፅእ ሰላም ንኸስፍን ንክረዳዳእ ኢሉ ዘይኮነሲ ድሌታቱን ፀቕጥናቱን ንክገብር ስለ ዝኾነ እስላማዊት ሪፐብሊክ ናይ ኢራን በዚ ዘረባዝን በዚ ተህዲድን ተዳሂላ ዝኾነ ይኹን ውሳነ ኣይክትገብርን እያ ብምባል መልሲ ይቦ ነይሩ ስለዚ እዚ ናበይ ክቕፅል ይኽእል ኣብዚ ሓደ ኣገዳሲ ሚኒስትር ምክልኻል ናይ ኣሜሪካ ተዓዲሙ ዝተዛረቦ ዘረባ ክንሰምዕና ምክንያቱ ኣብ ዞባና ተኪሮም እዮም ዝዛረቡ ዘለዉ Pete Hegseth. Mr. Secretary, great to see you this morning. Thank you for being here. Can you tell us how it all went down on Saturday? Well, it all went down because an era of peace through strength is back. Just like in his first term, President Trump had to deal with the weakness of President Obama and get rid of ISIS, and he did it more quickly than anybody else. We're sitting on 4 years of deferred maintenance from Joe Biden, where in particular, when you talk about the Houthis, they were allowed for over 100 times to shoot at U.S. Ships, to shoot at commercial shipping. 4 months ago, when we sent a ship through, it was shot at 17 times. sometimes ዝብሉ ዘለዉ ፒስ through strengths ሰላም ከነውሕዝ ተኮይንና ኣብ ሓይሊ ገጅፍ ቅልፅም ከልወና ኣሎ ሰላም ድማ ብሓይሊ ኢና ነውሕሶ ዝብል ዘረባ እናተደጋገመ ይኸይድ ከም ዘሎን መቐፀልታ ናቱ ድማ እንታይ እዮም ዝብሉ ዘለዉ እዚ ሕቲ ዝበሃል ኣብ ብዙሓት መራኽብናትና ብዙሕ ፈተነታትን ብዙሕ ዕንወትን ብዙሕ ስጉምቲ ክወስድ ዝፈተነ ሓይሊ እዩ ስለዚ ነዚ ስቒልካ ምርኣይ ከምቲ ቅድሚ ሕጂ ኣብ ግዜ ኦባማ ዝነበረ እውን ድኽመት ናይ ኣሜሪካ ዶናልድ ትራምፕ ኣብ 2016 ክሳብ 20 ንኣይሲስ ይኹን ንካልኦት ብምስባር ሓይሊ ናይ ኣሜሪካ ዝረጋገፀ ሕጂ እውን ነቲ ባይደን ዘፅንሓሉ ድኻምነታት ንምእራም ሓያል ወታደራዊ ተበግሶታት ክወስድ ምዃኑን ኣሜሪካ ፀብለል ዝበለትን ሓያል ምዃና ንምርግጋፅ ድማ ዘድሉ ኩሉ ሓይሊ ክንጥቀም ኢና እዮም ዝብሉ ዘሎ ብንፁር ስለዚ ብዙሕ ዕላማታት ኣብ የመን ከም ዝሃረበትን ኣይደነ ብዙሕ ሰብ እውን ተቐቲሉ ከም ዘሎን ናይ ነዳዲ ቦታ ናይ ብዙሕ ዕላማታት ዝበልዎም እውን ሃሪሞም ኣለዉ ሕጂ ከረየኩም ሓንቲ ነገር ከረየኩም ደልየ ስለ ዘለኹ ራእይዎም ኣብዚ Ships haven't been able to go through for over a year without being shot at. Freedom of navigation is basic. It's a core national interest. And President Trump has said, we will restore that and we will be unrelenting. I want to be very clear. This campaign is about freedom of navigation and restoring deterrence. The minute the Houthis say, we'll stop shooting at your ships, we'll stop shooting at your drones, ሕጂ ከም ትሪእዎ ዘለኹም 250 ልዕሊ 250 ኣታክስ ኣብ መራኽብ ናቶም ከም ዘጋጠመ እቲ መጥቃዕቲ ድማ ኣበይ የጋጥም ኣሎ ትሪእዎ ኣለኹም ተቐያሕቲ ማለት እዩ ዝዓበየ ክፋል ኣብቲ ናብ ኤርትራ ወገን እውን ክኸውን ከም ዝኽእል ኣብቲ ቀይሕ ባሕሪ ኣብ ከባቢና ክሳዕ ክንደይ ሓደጋ ተፈጢሩ ከም ዘሎን ቀይሕ ባሕሪ ድማ ኣገዳስነት ዝህልዎ ናይ መጓዓዝያ ቦታ መስመር ምስኸውን እምበር ካብ ንግዲ ወፃኢ እንድሕር ኮይኑ ኣገዳስነቱ ክህልዎ ኣይኮነን ስለዚ ትሑቲ ዝገብሮ ዘሎ ንግዚኡ ንእስራኤል ከተሰንብት ገለ ክትብሎ ትኽእል ኢኻ ንሓዋር ጉነት ቀይሕ ባሕሪ ናይ ንግዲ ዘይኮነስ ናይ ሽፍትነት ቦታ ንክገብሮ ስለደፋፈ ዘሎ ስጉምቲ ክውሰደሉ ኣለዎ ወይ እውን ንሱ ኣካይዱ ክቕይር ክኽእል ኣለዎ እዚ ከም ርዱ ጌርና ኢና ንወስዶ ናይ ኣሜሪካ ወታደራዊ ዓቕሚ ክትሪኢኹም ሕጂ this campaign will end, but until then, it will be unrelenting. We got the reports last night, Maria. The Houthi capital felt like an earthquake. Dozens and dozens of precision heavy munitions dropping precisely on the targets that we wanted to hit, sending a very clear message. And the message is clear to Iran as well. And the president said it in his truth. Your support of the Houthis ኣሜሪካ ካበይ ቦታ ኮይና ተጥቅዕ ነይራ እንድሕር ኢልና ድማ ረይዎም ኣብቲ ቀይ ባሕሪ ክንዲ ምንታይ ተኣኪቡ ከም ዘሎ ወታደራዊ ዓቕምናቶም እዚ ድማ እዩ ትሑቲ ዘይተደልየ ሓይሊ ኣብቲ ከባቢና የምፅእ ኣሎ ክንብል ከለና ነዚ ኢና ንርኢ ዘለና ስለዚ ዩኤስ ስታውት ዝበሃል ዩኤስኤስ ሱሊቫንስ ዝበሃል ዩኤስኤስ ጄሰን ዱንሃም ዩኤስኤስ ጌቲቡርግ
ስለዚህ ብዙሓት መራኽብናቶም ከምኡውን ሄሪ ትሩማን እናበለ ኣብ ቀይሕ ባሕሪ ካብ ላዕሊ ዝመፅእ ካብዚ ዝተበገሰ መጥቃዕቲ ዝካየድ ነይሩ ገጅፍ ወታደራዊ ሓይሊ ናይ ኣሜሪካ ናብ ቀይሕ ባሕሪ ክመፅእ ወሲኑ ኣሎ እዚ ከዓ ነቲ ሑቲ ንምምካት ተባሂሉ እዩ እንታይ ዝፈጥር ዘሎ እዚ ኣመና ሓደጋ ኣብቲ ከባቢ ዝፈጥር ዘሎ ስለዚ እንተስ ሑቲ ገጢሙ ተዋጊኡ ምሶም ገለ ክገብር ኣሎ እንተደይሉ ነቲ ዞባ ዓብ ስጋኣት ይፈጥረሉ ከም ዘሎ ከም ኤርትራ ኮይንካ ክትሪኦ ከለካ ድማ ቀፃልነት ናይዚ ሓይሊ እዚ ዓብ ስጋኣት ክፈጥር ዝኽእል እዩ ነቲ ዞባ ሑቲ ኸ እንታይ መልሲ ሂቦሞም ጠጠው ክብል ዲ ዋላ እንታይ ክገብርስ ከብዚያ ስምዕዎ سفينة مرتبطة بالكيان الصهيوني أو لها ملكية أو جزء من ملكية للكيان الصهيوني القرار لن تمر من البحر الأحمر مهما كان الثمن. حوت دما انت يم زبل زلو حجها زخونه مركب مس اسرائيل ወይ ካብ ጽዮናውያን ዝተሓሓዙ ድሕሪ ኮይኑ ብቀይሕ ባሕሪ ብፍጹም ክሓልፍ ኣይኮነን ኣብዘይ ገድስ እንታይ ዓይነት ዋጋ ከኽፍለና እዮም ዝብሉ ዘለዉ ስለዚ ኣገይ ንሳቶም ከዓ ይፍክሩ ኣለዉ እቲ ኩነታት ድማ መሊሱ ክሕይል ከም ዝኽእል እዩ ዝንገር ዘሎ it's not really nice ከምዚ ዓይነት ምንቅስቃስ ክንርኢ እቲ ኩነታት ክቕፅል ከሎ ድማ ክሳዕ ክንደይ ሓደጋ ክፈጥር ከም ዝኽእል ልዕሊ ኩሉ ናብ ኢራን ዘተኮረ ዕላማ እውን ክህልዎም ከም ዝኽእል እዚ ብሓደ ወገን ጥራይና ንሪኦ ዘለና ሚኒስትሪ ጉዳያት ወፃኢ ናቶም ዝበሎ ክተሓዘልኩም የክልት እዮም ሚኒስትሪ ምክልኻል ሚኒስትሪ ጉዳያት ወፃኢ ናይ ኣሜሪካ ማርኮ ሩቢዮ እውን ኣብ ሚድያ ተፀዊዑ ዝበሎ ዘረባ ስምዑ For our audience, just to explain, this Red Sea area is a really important transit point for global shipping. The Houthis out of Yemen have been disrupting transit there for some time. President Trump cited these concerns when he announced the strikes. I'm wondering, how long will this campaign last, and will it involve ground? ሕጂ እዚ ንሪኦ ዘለና ንግዲ ክሳዕ ክንደይ ተረቢሽ ከም ዘሎ ንኤውሮጳ ክኸይድ ዝኽእል ንካልእ ዓለም ክኸይድ ዝኽእል ንቀይሕ ባሕሪ ገዲፉ ብምሉእ ናይ ኣፍሪካ ቦታ ዘይሩ ይኸይድ ከም ዘሎ እዩ ዝንገር እዚ ድማ ዋጋ ዝኸፍል ዘሎን ንንግዲ ንመጓዓዝያ ንንግዲ ናይ ዓለምናን ዓብ ፅልዋ ፈጢሩ ዘሎ እዩ ነቲ ዞባ ድማ ንኢንቨስትመንት ይኹን ንቢዝነስ እውን ምቹእ ከም ዘይከውን ገይርዎ ኣሎ ብፍላይ በዓል ስዑድያ ንኣሜሪካ እዛ ኣሜሪካ ትገብሮ ዘላ ይደልዩ ኣለዉ ስዑድያ ኢዶም ክሕውስሉ እዮም ዘይደልዩ እምበር ይደልዩ ኣለዉ ኩሎም ሃገራት ግብፂ ትደልላ እያ እዚ ኣብ ሑቲ ዝግበር ዘሎ ይደልይዎ ኣለዉ እዚ መንገዲ እዚ ክፍታሕ ክኽእል ኣሎ ሑቲ ከምዚ ገይሩ ነዚ ቦታ እዚ ብሎክ ክገብሮ የብሉን ምክንያቱ ንብሙሉእ እቲ ናይ ቀይሕ ባሕሪ ዘሎ ሃገራት ክሳራ ከምፅእ ዝኽእል ኩነታት ምዃኑ ኢና ንርኢ ዘለና ኤርትራ እኳ ብቐጥታ ትኸስር ክንብል ኣይንኽእል ኢና ግን ኢንዳይረክትሊ ክሳዕ ክንደይ ኣባና ለጊቦም ዘለዎ እዮም ተሪኻ ግን ናይ ሑቲ ቀፃልነት ምስቲ ባሊስቲክን ድሮናትን ሒዝዎ ዘሎ ንኤርትራ እውን ስግኣት እዩ ኣብ ሎንግ ተርም ምክንያቱ እዚኦም ሓይልታት እዚኣቶም ኣብ ኤርትራ ካልእ ኣጀንዳ እውን ከበግሱ ስለ ዝኽእሉ እቲ ኣጀንዳ ናቶም ድማ እንታይ ፀገም ክፈጥር ከም ዝኽእል ክትርድኦ ቀሊል እዩ ስለዚ ወይ ከም ሃገር ኮይኖም ዲስፕሊን ዘለዎ ብሕጊ ዘለዎ ክኸዱ ክኽእሉ ኣሎ ወይ ድማ ገለ ነገር ሲ ክግበረሎም ሕማቕ ኣይኮነን ክብል ከለኹ ምክንያቱ ሎንግ ተርም ከምዚኦም ዓይነት ሓይሊ የመን ቀደም መጋበርያ ናይ ኢትዮጵያ ኮይኑ እንታይ ይገብር ነይሩ ንፈልጥ ኢና ስለዚ ክንዲዚ ወታደራዊ ዓቕሚ ድሮናትን ባሊስቲክ ሚሳይላትን እናዓጠቐ እንድሕሪ ከይዱ ንኤርትራ ኣት ሳም ፖይንት ስጋት ክፈጥር ከም ዝኽእል ተሰጊኻ ዘይስግእ ኩነታት ኣይኮነን ሓቂ ንምዝራብ ንቐፅል ሕጂ ክህሮም ኣለዎም ውግእ ክወርዶም ኣሎ ገለ መለ እዚ ካልኣርስቲ እዩ እስራኤል ይትቐንዲ መበገሲ ናይቲ ፀገም ናይቲ ጉዳይ ናይ ሑቲ ናይ ቀዛ እንድሕሪ ኮይኑ ግን ኣብዚ ሕጂ ደረጃ እስራኤል ምስቲ ሓማስ ኮይኖም ነቲ ጉዳይ ክፈትሑላ ዝፍትኑ ዘሎ ስቲል ሑቲ ይቕፅል ስለ ዘሎ ሓደጋ እናፈጠረ እዩ ዝኸይድ ዘሎ ካብዚ ተበጊሰ እምበር ኣብ ልዕሊ ሑቲ ፍሉይ ፅልእ ስለ ዘለኒ ኮንኩ ግን ጀነራሊ ከምቲ ጎረቤት ርግኣት ናይቲ ቦታ ንምሓዝ ግን ሓገዝቲ ይኮኑን ዘለዉ forces? Well, first of all, the problem here is that this is a very important shipping lane, and in the last year and a half, last 18 months, the Houthis have struck or attacked 174 naval vessels of the United States, attacking the U.S. Navy directly 174 times, and 145 times they've attacked commercial shipping. So we basically have a band of pirates, you know, with guided precision anti-ship weaponry, and exacting a toll system in one of the most important shipping lanes in the world. That's just not sustainable. We are not going to have these people controlling which ships can go through and which ones cannot. And so your question is, how long will this go on? It will go on until they no longer have the capability to do that. ሕጂ ንክንደይ እንታይ ዝብል ዘሎ እቲ ከምቲ ሚኒስትር ጉዳያት ወፃኢ ናቶም ዝብሎ ዝነበረ ንዓለም ዓብዪ ስጋት ዝፈጠረ ንንግዲ ናይ ዓለም ዝረቢሹ ዘሎ ኩነታት ስለ ዝኾነ እዚ መፍትሒ ክግበረሉ ኣሎ ኣሜሪካ ከነሓዋሩ ሰራዊታ ክሰድድ ትኽእል ድያ ንዝብል ድማ ብዛዕባ ይምልስኒ ግን ንክንደይ ክቕፅል ይኽእል ንዝብል ሕቶ ክምልስ ከሎ
ክሳብ ንሳቶም ስርዓት ዘይገበሩ ክቕፅል ምዃኑ ሕጂ ንነዊሕ ዝቕፅል ድሕሪ ኮይኑ ኣሜሪካ ካልእ ስትራቴጂ ብመራኺ መፅያ ጥራይ ክትገብር ኣይኮነትን ኣብ ጅቡቲ ላንድያ ትበሃል ዘላ ግን ጅቡቲ ኣብ ናተይ ቤዝ ኮንኩም ስጉምቲ ከይትወስዱ ትብሎም ኣላ ምክንያቱ ሕውቲ ግብረ መልሲ ናብ ጅቡቲ ክብ ስለ ዝኽእል ስዑድያ ይኹን ካልኦት ሃገራት እውን ካብ ቤዝ ናትና ተበጊስኩም ስጉምቲ ከይትወስዱ ይብሉ ኣለዉ ስለምንታይ ግብረ መልሲ ናይ ሕውቲ ናብቲ ናቶም ቤዝ ክመፅእ ስለ ዝኽእል ነቲ ሃገሮም ሓደጋ ከውድቐላ ስለ ዝኽእል ስለዚ ኣሜሪካ ክንዲዚ መራኽብ ኣብዚ ቦታ ዘንቀሳቂሳ ኩናት ክትቅፅል ትኽእል ዶ ብከምዚ ንዝብል ከቢድ እዩ ክኸውን ግን at least see ንከቢድ ብድሆ ተዳልዮም ከም ዘለዉ ንርኢ ኣለና Well, what does U.S. intelligence tell us at this point? Because the U.S. had been conducting strikes for some time, but has not stopped the Houthis. So what's going to be different right now? Do you have more fidelity in the intelligence that would make this more successful? Well, those strikes were retaliation strikes. So they launched one missile, we hit the missile launcher, or we sent something to do it. This is not a message. This is not a one-off. This is an effort to deny them the ability to continue to constrict and control shipping. And it's just not going to happen. We're not going to have these guys, these people with weapons able to tell us where our ships can go, where the ships of all the world can go, by the way. It's not just سنتاي زبل زلو قدم حجي الصومعي كونكم جميركمو جو بايدن ون بزح سقوم تتاتو سيديو زتغير نجر يلن حجي فلوي سليا وحبريتا ويون فلوي زرخبكم مسل زلكم دي بز تقبروا زلهم سقومتي تطاو كتبلون ويون كتداخموم انتاي متأممان سل زلكم يبللوسي اتقدم نقبر زنبرنا منقسي امريكا زقبر زنبرا بزي بايدن ሚሳይል ምስ ተኮሱልና ኢና ግብረ መልሲ ነርና ኢሉ ሕጅንኩም ዝበሃል የለን በዓልና ርኢና ኣበይ ያለቱ ቦታታቶም እዚ ዓቕሚ ናይ ንዝኾነ ይኹን ክርብሹ ከም ዘይክእሉ ነቲ ዓቕምናቶም ንምድኻሙ ተበጊስና ኣለና እዩ ዝብል ዘሎ ስለዚ ንእሽተይ ስጉምቲ ምስ ወሰዱ ግብረ መልሲ ኮና ንህብ ዘለና ኢሉ ደይ መደይልና ክሳብ ዝዳኸሙ ክንሃርሞም ኢና እዩ ዝብል ዘሎ ስለዚ again this is going to be a very difficult situation at Zoba Malaysia. The U.S., we're doing the world a favor. Yeah. We're doing the entire world a favor by getting rid of these guys and their ability to strike global shipping. That's the mission here, and it will continue until that's carried out. That never happened before. The Biden administration didn't do that. All the Biden administration would do is they would respond to an attack. These guys would launch one rocket, we'd hit the rocket launcher. That's it. This is an effort to take away their ability to control global shipping in that part of the world. That's just not going to happen anymore. And so this will continue until that's finished. It could involve ground raids? Well, those are military decisions to be made, but I've heard no talk of ground raids. I don't think there's a necessity for it right now. I can tell you that as of last night, some of the key people involved in those missile launches are no longer with us, and I can tell you that some of the facilities that they use are no longer existing, and that will continue. Look, it's bottom line, easy way to understand it, okay? ሰራዊት ከኣቱ ንዝብል መልሲ ብትኽክል ይመልስ የለን ንሱ እውን ክምልሶ ዝኽእል ኣይኮነን ሚኒስትር ምክልኻል ገለ ክምልሶ ዝኽእል ናቱ እውን ክሰሚዕና ብሓፈሻ ንወስዶ ዘለና ስጉምቲ ዓቕምናቶም ዝድምስስ እዩ ስለዚ እቶም ነዚ ኩነታት ንሕና ጠርጠርናዮ እቲ ቦታታት ንሕና ናሃርሞ ዘለና ካልኣይ ግዜ ንስራሕ ክውዕል ከም ዘይክእል ጌርና ኢና ናሃርሞ ዘለና ስለዚ ዓቕምናቶም ኣመና ከነዳኽሞም ከም ንኽእል እዩ ዝብል ዘሎ ብሚሳይላትን ብነፈርትን ገይሮም ከዳኽሞም እኳ ዝኽእሉ ይመስለኒ ግን ኣፍኮርስ ከም ዝኽእሉ እውን ብገለገለ ክፋል ከዳኽሞ ከም ዝኽእሉ ግን ርግፀኛ ኮይና ክንዛረብ ንኽእል ምክንያቱ ሓማስ ኣፀቢቑ ሓያል ብሎክ ዝነበረ እውን እስራኤል ከመይ ጌራ ብደብዳብ ጌራ ከተዳኽሞ ክኢላ እውን ርኢና ኢና ሓቀል ምዝራብ ብዙሕ ትፅቢት ዝግበረሉ ዝነበረ ካብ ሓማስ ንላዕሊ ከማን ሕዝብላ ማለት እዩ ሓማስ ንእሽተይ ሓይሊ ነይሩ ሕዝብላ ዝበሃል ኣብ ሊባኖስ ዝነበረ ዓብዪ ሓይሊ ዝነበሮ እዩ ነይሩ እዚ ደብዳባት ኣብ በቦቱ እንድሕር ትገብሮ ምድብዳብ ግን ብዙሕ ፅልዋ እዩ ዘለዎ ብፍላይ ጋይድድ ሚሳይልስ ገሎም ኣብቲ ዘድልዮም ዕላማ ስለ ዝሃርሞ ብዙሕ ውፅኢት ከምፅእ ኣለዎም ከም ዝኽእል ባይደን ከም ዓይነት ስጉምቲ ክወስድ ኣይከኣልን ንሕና ግን ነዚ These guys are able to control what ships can go through there. They've attacked the U.S. Navy 174 times. Yeah. They've attacked the United States Navy. We're not going to have people sitting around with the missiles attacking the U.S. Navy. It's not going to... As you know, put this in context for me, because U.S. intelligence has been suggesting for some time that Israel has the desire and intent to conduct an attack on Iran's developing nuclear program in the coming months. President Trump has extended an offer for negotiations. Have you heard anything back from Iran? Is this strike in Yemen a signal to Iran? So ብዙሓት ከም ዝብልዎ ዘለዉ ትሕተው ነዚ ዝመስል እዩ ማለት ንኢራን ንምርካብ ስጉምቲ ንኢራን ወይ እውን ንኢራን መልእኽቲ ንምሃብ ድዩ ዝግበር ዘሎ ምክንያቱ እስራኤል ንኢራን ክትሃርማ ከም ትደሊ ዘላን እዚ ኣብ ንሑቲ ዝግበር ዘሎ ድማ ደይ መደልካ ንኢራን ቅድሚ ምህራምካ ንኩለን እተን ኣክሰስ ኦፍ ሬዚስተንስ ወይ እውን ማሕውራት ናይ ኢራን ዝነበረ በበይኖም ምድምሳሶም ድዩ ዝመስል ዘሎ ምክንያቱ ንሓማስ ኦልሬዲ ኣብ እስራኤል ተዳኺሙ ኣሎ ሕዝብላ እውን ከምኡ ሱርያ ዝበሃል ሃገር ፈሪሱ ስለዚ ኩሉ እቲ ኢራን ትጥቀመሉ ዝነበረት ኣክሰስ ኦፍ ሬዚስተንስ ትብሎ ዝነበረት ሕቲ ጥራይ ተሪፉ ነይሩ ንሕቲ ድማ
በይኑ አካቢቦም ያርሞ ከምዘሎ ኢና ንርኢ ዘለና ስለዚ ናብ ኢራን ገጹ ዘተንበሄ ወይ ናብ ኢራን ገጹ ዘቕንዐ ድዩቲ ናይ መወዳእታ ዕላማ እያ ትብል ዘላ ሕጂ This strike in Yemen is about their ability, the ability of the Houthis to strike global shipping and attack the U.S. Navy, and their willingness to do it. 174 times against the U.S. Navy, 145 sometimes against global shipping. That's what the strike. So Iran ዝኾነ ይኮነን እዚ ቶም ሁቲ ዘተኮረ ይዝብላሉ እስኪ ሓንሳብ ክመልሳ ድሕሪኡ ክንሰግር ኢና ናብ ካልእ ኣርስቲ To this, I remember last year when this was happening, basically every day or every other day that our ships would get harassed in the Red Sea, they were going around the Horn and it was costing much more money, sending oil prices higher because it was much more expensive for the longer travel. So it's not just a national security issue, but an economic one as well. 100%. And the president understands that. And President Trump restored it. We're shooting at the United States. And as a result of the Israeli strikes, what can you tell us about the capacity of these Iranian proxies, Hamas, Hezbollah, and now the Houthis? What is their state today? Well, Maria, Iran is in a very weakened state. ኣብ መወዳእታ ትዝብልዎ ዘለው ኩሉ ኣተሓይስካ ክትሪኦ ከለኻ ንኢራን ክሃርሙ እንትኽእሉ ኮይኖም መጀመርያ ነቲ ናታ ኣላያንስ ናታ መሻርክቲ ዝኾኑ ወይ እውን ኢራን ትጥቀመሎም ዝነበረት ሓይሊ ናይ ኢራን ናብ ኢራን ንኸይመፅእ ፀላእያ ከመይ ጌራ ዳይቨርት ትገብሮ ነይራ ኣብ ኩሉ ቦታታት እናኸድና መጀመርያ ንዖም ምድኻም እዩ ዝብል ዘረባ እዩ ስለዚ ኣቲንክ ንኩሎም ኣዳኺምናዮም ኣለና ኣብ ዝብል መደምደምታ በፂሖም ዘለው ብናቶም ካልኩሌሽን እዚ ብናቶም ዘረባ እዩ ግን ሁቲ بعربدي ولا بقدر أبسل ما وصل في تغيير نيراب صنعاء سلازي ستيل نابتناتهم زبلو زلو درجة بس يحهم كم زي لو توم هتي ينقر لهم بس كم زي لو نحلو خلو بخال ملك عندما كن رينا اتينا أمريكا حيلي زخلو زلو من قدي بغليلو كرز خلا يكونن بحدا من قد رايكا كرز خلا يكونن ني تشاينا بوغنا هرمو يوم زفتنو زلو تشاينا نزو كنتات زي تعزبالا راشا ኣብ ዩክሬን ዝኸውን ዘሎ ንሪኦ ኣለና ስለዚ ብኩሉ ማኣዝን ምርኣዩ ኣገዳሲ ኮይኑ ይስምዓኒ ሓደ ካብ ድማ እዚኣ እስከስምዕዋ ሕጂ እስውን ንብሱ ዝኻለ ኣሰካፈር እስቲ ዝውን Fresh threat to Taiwan. The commander of People's Liberation Army responsible for Taiwan Strait has said that Chinese military is ready to fight at all times and able to fight at any time. The warning came at a convention marking the 20th anniversary of the anti-secession law by PLA's Eastern Theatre Command at an event held in Beijing. The event was also attended by China's Foreign Minister Wang Yi. Now the كم نريد لنا سرايتنا تشاينا دما أبزخوني يكون جزية ريدي نتي تايوان زبحال نمملاس درجة كتالي إذا زربازي دزرب زلو كتالي مودا نبي كبت حنا يقل انتاي كبت يقل تسقمتي we don't know جن تشاينا وتهدراو مدلاوات ناتا intensive ناخوني قيدا له بزلا على من قد دلونات كل واكم زلو نزو زلو كنتات تتمتلا أمريكا تخوض زلا كنتات يريولو مسراشا زقبر زلو كنتات مس إيران زقبر زلو كنتات كله calculate قبرولو أمريكا دما قد جفوت هدراو عقمناتا ناب تشاينا قصة تزقع سلازلا تدقاقامي توسخ وتهدراو مقصاصات ناي تشاينا دبان رلنا ونايتو زي ناي تايوان زبهال كم دما ساوث تشاينا سي زبهال زياتهم فلاش بوينتس ويون أقل تست بوتاتات كونو خمز خولون زي أمريكا عندها تقرأنا بتشاينا لو نبل انتلنا إذا تقرأ بيني من قدي مانيفست كون داريلنا الزهج ريوز لنا كله كده ما مرز خل كونتاتيو أمريكا كسبنا بتشاينا زخونا تقرأناتا من قدي هتسأرارك زلاك نبل خل سلازي نيران كان عليها لنا زبلنا إسرائيل دليت برا أمريكا ونايكونن مس إيران حدا مفتحك قبرو ويون حدا نجرك قبري دليل لوجن إسرائيل زبال دما أمريكا ملا تقرونا بتشاينا خجبراي دليلون يمسلو مجمريا نيران زبال كان عليه لنا يبلو سلمتاي نتنياهو نيران تعاليو أفسلتنا مقصان عدلوز بلد أخون سلازي أزي أمون قد زلو حشويين عن رجالنا نغطي الإسكانيشن إسماعيل. The excerpt from Lin's speech, which was published in state media, read that the Chinese military would take all necessary measures to strongly deter and punish Taiwan independence and the leaders of this independence if they took desperate measures or even attempted to involve external forces. He also said that the PLA was determined to use every capability at its disposal to achieve complete reunification of the motherland, quote unquote, while keeping the military preparedness on highest levels. Now, Lin further said that PLA's regular island encirclement and large-scale military maneuvers near Taiwan proved to be a powerful deterrent against secessionists. His speech comes at a time when tensions at the Taiwan Strait are at an حجين تاينا نرزلنا بحفشة تشاينا انتهى تدل زلا داريلكا تايوان زبحال بزي زخونة يكون قد ما كنت أكلناتنا كون على ويم زبل زلو بزي قد ما أكلناتنا يو أكلنا تشاينا يو سلزي
እዚ ታይዋን ዝበሃል ስለምንታይ ታይዋን እዚ ንእሽተይ ደሴት ክንዲ እዚ ንቻይና ዘገድሶም ዘሪኢልና እቲ ደሴት እቲ ፍሉይ ፀጋታት ስለ ዘለዎ ወይ እውን ፍሉይ ሃብቲ ስለ ዘለዎ ኣይኮነን እቲ ደሴት እቲ መጋበርያ ናይ ኣሜሪካ ኮይኑ ንቻይና ንምውዳቅ ስለ ዝጥቀምሉ ዘለው እዩ that's the main point እምበር ንእሽተይ ደሴት እዩ ንቻይና ሲ ትርጉም ዘለዎ ቦታ እውን ኣይኮነን የግዳስ ኣንፃር ቻይና ንዝግበር ምንቅስቃሳት ዘእንግድ ዘሎ እዩ ስለያ ናይ ኣሜሪካ ድዩ ወታደራዊ ሓይሊ ናይ ኣሜሪካ ድዩ ንኩሉ ዓይነት ኣሜሪካ ኣንፃሮም ንትገብሮ ኣብ ትሽትሾም ኮይኑ ዘእንግድ ዘሎን መጋበርያ ኮይኑ ዝሰርሕ ዘሎን ስለ ዝኾነ that's why ቻይና ብዛዕባ እዚ ደሴት እዚ ኣመነ ተገዳስነት ዘለዎም እዚ ጉዳይ እዚ ድማ ብዝኾነ ይኹን መንገዲ ኣብ ኢዶም ክምለስ ከም ዘለዎ እዮም ዘልዩ ዘለው ነዚ ንምግባር ድማ ኩሉ ዓይነት ወታደራዊ ብኸመይ መንገዲ ክሕዝዎ ይኽእሉ እንታይ ክገብሩ ይኽእሉ ኩሉ ዓይነት ምድላዋት እዮም ዝገብሩ ዘለው ግን ኩናት ክገብሩ ካይደልዩ ኣለውን ምክንያቱ እቲ ኩናት ኣብ ዘይተደለየ ካልእ ኮንሲኮንስ ክኸይድ ስለ ዝኽእል ስለዚ እቲ ታይዋን ዝበሃል ድማ ክሳብ ኣሜሪካ ዝበሃል ኣብ ጎኑ ዘሎ ከም ድሌቱ ነፅነት ክገብር የዶ ገለዶ እናበለ ነቲ ኩነታት ክጥቀመሉ ዝፍትን ዘሎ ናፃ ዝኾነ ሃገር ካብ ኣሜሪካ እንተዝፍለ ነይሩ ምናልባት ክንዲኡ ፀገም ኣይመሓለዎን ክብል ዝብል ገምጋም እውን ኣለኒ ግን ኣሜሪካ ነዚ ቦታ ዝተጠቂማ ብቴክኖሎጂ ይኹን ብካልእ ንቻይና ኣብ ምብዳሕ ዝዓበየ ተራ ዝፃወት ዘሎ ቦታ ስለ ዝኾነ ኣሜሪካ ነዚ ኩነታት እዚ ቻይና ነዚ ኩነታት እዚ ሸለል ኢላ ወይ እውን ድሓንዩ ኢላ ክትሓልፎ ከም ዘይትደሊ ሓንቲ ኢንተርቪው ለንቀነስ ተገበረት ኣላ ምናልባት ንዓለምና ኣገዳሲት ኣርእስቲ እውን ክትከውን ትኽእል እያ እስከዚያ ስምዕዋ government is quite sincere in looking to pursue a diplomatic solution. What troubles me, and it's something that I continue to hear now from people in significant positions, that they see China as the enemy, and they believe that they can split Russia from China, and again use you, not you personally, Mr. Minister, but the country, as a wedge against China. So, how do you think what will be Russia's approach in juggling this let's call it subterfuge by the United States to on the one hand offer you a hand of friendship, but at the same time they have not released their desire to destroy your country and to also use you cynically against the Chinese. زي حتى زي بزح زي speculated استجابرت وين بيد عزور بزح زي استحتتت يا أمريكا أفتح مرحلة ناي دونالد ترامب مس رشا فلويزم دنا جيرهم قدينا يوكرين كودو شبت بد يبلو له بتهواخ نيوروبا قحيفهم نيوكرين قحيفهم نيوروبا يقد سنة نرشا مس رشا خنرداد لنا بزح سبي موصلوا زلا بيوكرين فلوي دنجاز أنا يسبع سلا زلنا نابلي أب حوتجن 300 دي ولا 5 7 قتيل له أب غزة بوزع له 7 قد سامني تزي فلوي ناي حزبي دنجاز كم زلوا دونالد ترامب أب يوكرين ناي راشا ناي يوكرين يقد سوا خم زلوا جيري أكتس قبر زلوا انتاي بلا لوز لاري جونسون زبال ناي سلا ناي سياحية سراتنيا زنبرة نزو قداينا أمريكا كايدا دم سبوا جرز فلتي مالت زين عقوم زتأفاي مثلا نجن أمريكا تدلي زلا مساهم سلام نمقبار سلام سلزلي هاي كونت نالبات نعاق حتى كسل زلو خيب له نعاقهم تتقيمة بأفهمون زبلو زلو يزبل كميلو نعاقهم نراشات تتقيمة نتشاينا نموداق قدام يسأل هنا تشاينا سلزقوني نعاقهم تتقيمة جد كل نعاقهم كتودعكم مهانا دليتاونا يقرفتو نعاقهم ونحدا معاد كتودعكم مهانا فحبتن كتودعكم دليت كم زلو نعونا يقرفوني له وزي نعاقهم تتقيمة نتشاينا نموداق يتقامو خمزلو يزاربلو إذا سخاتكم بغمايكم تريوا زلهم يلو this is very important معناته مبزحت جزين رؤية زلنا كايدا سوزغني هذا ناي راشا زبالة دبلومات زبال سيرجي لافروف ميسر جات وزيناتهم يتبال سنات The Americans know that we would not betray our commitments, legal commitments, but also the political commitments which we develop with the Chinese. I don't know. I think the answer is let each nation choose its destiny, its future. It will be exactly in line with the United Nations Charter, which says sovereign equality of states, no interference. Trump is already saying about طيب لو مالو رقيق زخنا ملتيو تنقي ليد ما دم لزلون دونالد ترامب نتنا تيمن قالو تاو ملت خيسمع نتشاينا دما زخون يكون سكات نخيفت الرخول وبتنقى قيد من لزلون طيب لا لو أمريكا وين صبغيرهم كفلتوا زقبا وين فلتوا وانتقونه نحنا بوليتيكاوي يكون قطباوي مبصعاتاتنا وين ديلسناتنا مس تشاينا زلو كنفرو سين خلينا سلازي مبصعاتات لنا كوميتمنت لنا ازك قصليو لعلو كله نحنا ندليو زلنا دما
በቲ ናይ ዩኤን ሕጊ ቻርተር ናይ ዩኤን ዝብል ሃገራት ልኡላውያን እዮም ኣብ ፖለቲካ ጉዳይ ናይ ሃገራት ኢትካ ዘይምእታው ነፍሲ ወከፍ ሃገር ድማ መጻእያ ንክትውስን ናፃ ንእሽተይ ትኹን ዓባይ ናፃ ኮይና ክትከይድ ኣብ ጉዳያ ኢትካ ዘይምእታው ነዚ እንድሕር ጌርና ዝበለፀ እዩ ሓንቲ ነጥቢ ግን ውስኸሉ ዶናልድ ትራምፕ ካልኦት ከምኡ ክብሉ ክእሉ እዮም ዶናልድ ትራምፕ ግን ኣረኣየናቱ ፍልይ ዝበለ ይብሎ ኣሎ ብስምዑ A meeting at 3, US, China, Russia. He mentioned that he would like to discuss nuclear weapons and security issues. We would be open to any format which is based on mutual respect. No prejudged solutions. If our Chinese friends would ብሓፈሻ እቲ ናይ ኣሜሪካ መፈንጠራ ወይ እውን ናይ ዶናልድ ትራምፕን ምሕደራናቱን መፈንጠራ ፅቡቅ ገይሮም ከም ዝፈልጥዎን ትሪእዎ ዘለኹም እዚኦም ጋዜጠኛታት ነዚ ናይ ዩክሬን ኩናት ዝመከቱ ሰባት እዮም ናይ ብሓቂ ኣብ ሞስኮ ከይዶም ምስ ሚኒስትር ጉዳያት ወፃኢ ናይ ራሻ ከም ተራኸቡ ኢና ንርኢ ዘለና ኣብ ዘበነ ጆ ባይደን ራሻ ምኻድ ገበን ስለ ዝነበረ ይኽልከል ነይሩ ሰብ ቪዛ ይምንጠል ነይሩ ፓስፖርት ይምንጠል ነይሩ ኣብዚ እዋን እዚ ግን ሰብ ከይተደልዩ ከይድ እዩ እቲ ሕቶ መጀመርያ ብክልተ ነገር ክንሪኦ ክንፍትን ኢና እንታይ እዩ እቲ ገይም ክፅወት ዝፍተን ዘሎ ኣሜሪካ ኣብዚ እዋን እዚ ትደልዮ ዘላ እንታይ እዩ ናበይ ገፃ ክትከይድ ትደልላ ቻይና ከንታይ ትደልላ ናበይ ገፃ ትኸይዳላ እስከራዩ እዚ Economic performance has remained steady in the first 2 months of this year, driven by rapid growth in the industrial and service sectors. Key indicators by the National Bureau of Statistics show China's value-added industrial output rising 5.9% year-on-year, and the service sector logging an annual growth of 5.6%. ከም ንሪኦ ዘለና ኩሉ ግዜ ንቻይና ከውድቑ ክትወጥቀሎም እንዲ ትምህለላ ናይ ኣሜሪካ ኩሉ እቲ ዝገብርዎ ዘሎ ምቕርቃር ምዕፃው ንቻይና ቁጠባ ናይ ቻይና ንክወድቕ እዩ ቀዳሞት 2 ወርሒ ናይ 2025 ግን ከም ዝሪእዎ ዘሎ እቲ ኢንዳስትሪያል ኣውትፑት እቲ ፋብሪካታት ናይ ቻይና ዘውፅኦ ዘሎ ውፅኢት ናቱ ወይ እውን ፍርያት ናቱ ብ5.9 እቲ ኢኮኖሚክ ግሮውዝ ዝደልይዎ ዘለዎ ግን ብ5.9 ግሮውዝ ገይሩ ከም ዘሎን ሰርቪስ ፕሮዳክሽን ኢንዴክስ ዝበሃል ድማ ኣብ ጃንዋሪ ፌብሩዋሪ 5.6 ግሮውዝ ገይሩ ከም ዘሎ ስለዚ again the start of the year is promising እዮም ዝብሉ ዘለው ንኣሜሪካ ክልተ ዝሓለፈ ወርሒ ከመይ ነይሩ ናይ ቻይና ዝሓለፈ እዚ ኩሉ ታሪፍ ክንገብረላ ኢና ክንዓፅዋ ኢና እናበለ ዶናልድ ትራምፕ ክፍክር ከሎ ቁጠባ ናይ ቻይና ካብ ዕቤት ጠጠው ከብሎ ኣይከኣለን ናቲ ቁጠባ ግን ኣብ ሓሸውያ ኣትዩ ከም ዘሎ ፅንሕ ኢለ ከርየኩም እየ 5.9% year-on-year, and the service sector logging an annual growth of 5.6%. The private sector has grown by more than 6%. Industrial green development is one of the highlights, with the new energy industry expanding. The output of new energy vehicles grew nearly 50% in the first 2 months, while automotive lithium batteries production rose by 37%. Employment was generally stable, and new quality productive forces continued to grow. China's consumption sector also grew significantly in the first 2 months. 消费品已经换新，房子。 እንታይና ንርኢ ዘለና ቁጠባ ናይ ቻይና ኣብ ዝሓለፈ 2 ወርሒ ድሮ ፅቡቅ ፕሮግረስ ከም ዝገበረ ንርኢ ኣለና ፅቡቅ እዩ ዜና እዩ ዝንዓለምና ምክንያቱ ቁጠባ ናይ ቻይና ኣመና ኣገዳሲ እዩ ናይ ቻይና ምዝሕታል ንኩሉ ዓለም ክፀሉ ዝኽእል እዩ ምክንያቱ ካልኣይ ዝዓበየ ቁጠባ ናይ ዓለምን ዝዓበየ ፋብሪካ ናይ ዓለምን ስለ ዝኾነ ስለዚ ኣብ ኩሉ ሴክተርስ ቁጠባናቶም ፕሮግረስ የርኢ ከም ዘሎን እቲ መንግስቲ ናይ ቻይና ኣብቲ ናቱ ዋዕላ ገይርዎ ዝነበረ ቁጠባ ናይ ቻይና ክዓቢ ምዃኑ ተዛሪቡ ነይሩ ሓሶት እዩ ኣጋኒኖም እየን በላብላ ይብሉ ነይሮም እቲ ውፅኢት ድማ ከምዚ ንሪኦ ዘለና እቲ ቁጠባ ኣብ ኩሉ ሴክተርስ ዕቤት የርኢ ከም ዘሎን እዚ ድማ ነቲ ኣሜሪካ ፈጢራቶ ዘላ ረበሻ ናይ ቁጠባ ኮንፊደንስ ዝህብ እዩ ናይ ዶናልድ ትራምፕ ብፖሊሲ ደረጃ ዝመፅእ ዘሎ ኩነታት ስለ ዝኾነ እቲ ፅቡቅ ነገር ኣብ ቻይና ምርግጋእ እንትተራዩ ዶናልድ ትራምፕ ኣብ ገለ ፖይንት ፖሊሲ እንተቐይሩ እቲ ነገራት ኣብ ርጉእ ነገር ክምለስ ከም ዝኽእል እዩ ዝንገር ዘሎ ብሓፈሻ እቲ ሪቴይል ሴልስ 4% ከም ዝኾነ ኣብ ዝሓለፈ 2 ኣዋርሕ ይብሉ ኣለዉ ስለዚ እቲ ኤሌክትሪክ ካርስ ካልእ ሴክተርስ ግን ኣብ ዝበለፀ ኩነታት ከም ዘሎ ይነግሩ ኣለዉ ሕጂ እንታይ ክነግረኩም ስለ ዘለኹ እየ ነዚ ኣብዴት ዝህበኩም ዘለኹ ብወገን ኣሜሪካ ዝግበር ዘሎ ምስቲ ኩሉ ዶናልድ ትራምፕ ዝወስዶ ዘሎ ሓሸውየ እንታይ ይመስል Sunday night in America, President Trump promised a golden age for America, but he never said it would be easy. Cutting the size and scope of government is hard, which is why it's so rarely tried. Change is hard. Ending wars is hard. Delivering bad news is hard. The economy is sending mixed signals. Inflation, job creation, unemployment, and the prospect of trade competition seem to have rattled the markets. The markets don't just impact people of wealth. Their pension plans and retirement savings and everyday Americans are impacted, and it's on a roller coaster. So when does it end?
كم نريد لنا زي أتري وزلهم ناي فوكسين دونالد ترامب كتبابعوون بيلا تقبر على خايلهم بروباغندا خبروا لز دلي سبات يوم جن أدلي هبام يلن كم تري وزلهم by the deep calls fade as Trump sell office retail Wall Street لذي بحفشة تي تحت زلوا جزء زبل نجار وني قدر له سلمتاي الستوك ماركت كله تحت وريد له جزء معاسي زبال دونالد ترامب تعينت بوليس قبري خل انت ارتفليتي امبر ما مليسو تعريفا وجنز قبرتو غينو مليسو كودق سلازغل تي كونتات هدي الكاتريال لك ابز كونتات زي كم انفستر كوين كخد دور زلك انتايو دولار كوست افريجين امناتي بروجرام تبقى رزم هريزي كل غزي سومنا ودي ورحوي 5 دقيقه 10 دقيقه ناقز اخذ خيد it doesn't matter لعلي دي زغي زلو تحت دي زغي زلو ناقز اخذ خيد بحفشا اتي ميديا امريكا نت دونالد ترامب جولدن ايج بولو يريو كم زيلن ስለዚህ እቲ ዶናልድ ትራምፕ ዝገብሮ ዘሎ ዝምብዕ ዝኾነ ወይ እውን ብጀነራል ብመብዛሕትኦም ክኢለታት ናይ ቁጠባ ውፅኢት ደየምፅእ ክሳራ ደምፅእ ኣካይዳ ዝኾነ ዘሎ ፀገም ከም ዝፈጥረሎም ዘሎን ዋላ እቶም ፎክስ ዝበሃሉ ኣጣቃዕቲ ናቱ እውን እንትኾነ ነቲ ኩነታት ክርድዎ ከም ዘይከኣሉ ዘለውን እስከ ንስማዕ እዮም When it comes to the stock market, the numbers that we see today, the numbers we saw yesterday, the numbers we'll see tomorrow are a snapshot of a moment of time. And as President Trump has said, and I'm here to echo the remarks of this president and of this White House, we are in a period of economic transition. 2.4% contraction? Correct. First quarter. Okay, right here, right now. So, Abdurayu, Federal Reserve GDP now, opinion comes with was a low first quarter. 2.4 estimate for March 6 مالتي نتقدمي كورتر مالتي economic contract قبل كم زغلي زنقر زلو إذا ما pressure يقبر له نتي هنا دونالد ترامب administration بقطبة الجهر سبي دونالد ترامب إذا تقطبة تحت قص خيتريو نخندي كتسمى ميخل تسمى كان نوع مسح عقب زلو مرحونا يكوننجن اسكن اسمعيو تي ناي كومرس سكرتير ناتو زبون Right here, right now, that is ridiculous. The president is not relenting on tariffs, but neither are other countries. So where does that lead us? Joining us is Forbes Media Chairman and Editor-in-Chief Steve Forbes. Welcome, Mr. Forbes. I actually stopped looking at the market. I've been watching Silence of the Lambs. Yes, sir, you too. I've been watching Silence of the Lambs because it's less scary for me than looking at the stock market. So what's going on with the market? Well, don't pay too much attention to Hannibal right now, but the uncertainty of the tariffs has really had businesses and individuals halting on their plans. They want to see what the rules of the road are going into the future. So the sooner the president can get this stability in terms of setting these tariff rates, people know what the rules of the game are. Rates don't change. بحبش دونالد ترامب فتير وزلو disturbance ربشاك بحالخل نصر زخونه بوليس زي كونه نخندي كقصليو انتايت علامه أبين مبزحيو نصر كسب زي كونه investment كم دليتو فلو كجبراي كلنيو wait and see بهالاستراتيجية مزتكم investors معناته اسكن رأيو ما أتمازن صبوغ يرسل دي رأي نزلو كسب زنسرنا خمسنا حلنا كمي زخونه يكون عبس قمت موسادنا زبل بوليسي قتلوا زخاء نتقطبا رباش مخاني زنقرزلو كل زن ريو زلنا دما نتقطبا ناي أمريكا ربشان تساقا من فتيرو لخمزلو يزنقرزلو دونالد ترامب دما بقطبا زجهار زنبريو قطبا سنكلكل كبل كراخلو هذا كابتي سنفنا ناي دونالد ترامب كرا خمزغل سنفنا ناي دونالد ترامب ابو كراغاس كمزغلي زنقر زلو من البات حنت زي كنوس خلا دونالد ترامب كن منتاين امريكا يبلاش وخمزلو There is no area where America's global dominance is more total than higher education. With about 4% of the world's population and 25% of its GDP, America has 72% of the world's 25 top universities by one ranking and 64% by another. But this crucial American competitive advantage is being undermined by the Trump administration's war on colleges. Hat tip to the New York Times' Michelle Goldberg for raising this issue as well. Listen to what J.D. Vance said. أبز تري وزلهم نبحق زقرمي دونالد ترامب نأمريكا بعلو يزدخ ما زلو بعلو نأمريكا نتشاينا مرحنة يركبهم كم زلينا نرزلنا and this is amazing أمريكا 4% حزب عالمي زلوا 15% كتبان عالم لمالوا أبتمرتي إنفرسات جن 7% زبالوز إنفرساتنا عالم أب أمريكا لو يمزبهلو زي نأمريكا فلو إنفستمنت أبت فدرا أبتي إنفرسات اللي تقبرتنا برات أب ريسيرش أند ساينس بفلايد ما فلو يزخون سرحاتن مهزوتاتن زبالوز أينيرو أبزوان زجن كل تي فدرال منقسي إنفسترز قبرز نبرة تطاو كان بلاينا يلو مالو سلازي توم إنفرسات أب حدا جودي قمالو أمريكا لما اتناي
academic superpower ዝነበረት ካብ ዩኒቨርሲታት ዝመጽእ ዝነበረ ኩሉ እቲ ናይ ሪሰርችን ገለመለን ውጽኢት ንሱ እናጠፈ ክኸይድ እዩ ውጽኢት ናቱ ድማ ንኣሜሪካ ንድሕሪት ክመልሳ ዝኽእል እዩ ንኣብነት እቶም ቀንዲ ጸገም ናብዚ ፕሮፌሰራት መን እዮም ዝብሉ ዘለዉ ስምዕዎም እቲ ኣድሚኒስትሬሽን ናይ ዶናልድ ትራምፕ ባዕሉ ንኣሜሪካ ታሕቲ የውርዳ ከም ዘሎ ኢሊት ናይ ኣሜሪካ እዮም ዛረብ ዘሎ raising this issue as well. Listen to what J.D. Vance said at the National Conservatism Conference in 2021. We have to honestly and aggressively attack the universities in this country. The professors are the enemy. The administration has put those words into action. The most dramatic assault has been financial, a freezing or massive reduction in research grants and loans from the federal government. Some of these efforts are under court review, but the cumulative impact could be billions of dollars in cuts to basic research, much of it disrupting ongoing projects and programs. High-quality research in the United States has emerged in a unique ecosystem. The federal... So, እንታይ ዝብል ዘሎ እዚ ጄዲ ቫንስ እቶም ዝዓበዩ ጸገምናትና ዩኒቨርሲታት እዮም ንዓታቶም ድማ ክንኣስሮም ክንክል ኣለና እቶም ፕሮፌሰራት እዮም ሕማቕ ዝምህሩልና ዘለዉ ስለዚ ኩሉ ናይ ፌደራል ፋንዲንግ ካት ክንገብሮ ኣለና ክንቆርፆ ኣለና ብምባል ስለ ተዛረበ እቲ ፌደራል ፋንዲንግ ነቶም ዩኒቨርሲታት ጠጠው ከተብሎ ከለኻ እቲ ናቶም ሪሰርች ይኹን ዓቕሚ እናጎደለ ክኸይድ ከም ዝኽእል እዩ ዝነግር ስለዚ ውፅኢት ናቱ ድማ እቲ ናይ ኣሜሪካ መርሕነት ዝነበረ ኣካደሚያ ኣብ ናይ ሪሰርች ን ሳይንስ እናጎደለ ክኸይድ እዩ እቲ ውፅኢት ናቱ ድማ ከም ዝትሪእዎ ዘለኹም ንኣብነት the social science contract that the federal government and the institutions have had to enable the scientific research ስለዚ ኩሉ እቲ ፋውንዴሽን ናይ ኣሜሪካ ዝነበረ ናይ ኣካደሚክ ኤክሰለንስ ቦታ ዝነበረ ቪዛታት ጠጠው የብሎ ኣሎ ብዙሕ ሰብ ክመርፅ ኢና ዶ ካብ ከምዚ ሃገራት ሰብ ከይመፅእ ዶ እናበለ ዝገብሮ ዘሎ ሬስትሪክሽንስ ንኣሜሪካ ኣብ ሎንግ ተርም ካስያ ዝኽእል እዮም in the last 80 years. Take a university like Duke, which ranked 11th in total grants received from the NIH last year. Of its $1.33 billion research budget, $863 million came from Washington, according to the AP. That includes funds. So ብሓፈሻ እቲ ባጀት ናተን እናሓፀረ ክኸይድ ከሎ እናጎደለ ክኸይድ ከሎ እቲ ውፅኢት ናተን እናደኸመ ክኸይድ እዩ 4 ዓመት ብኸምን ተቐፂሉ ድማ እቲ ኣካደሚያ ካልእ ነገር ክቕየር ይኽእል ይኸውን እዩ ንኣሜሪካ ድማ ኣብ ሎንግ ተርም ከዳኽማ ዝኽእል ጉዕዞ እዩ እናበለ ይዛረብ ዘሎ እዚ ንኣሜሪካ ዝምልከት ክኾን ከሎ ብደረጃ ዓለም ንኣፍሪካ ፖሊሲ ናይ ዶናልድ ትራምፕ እንታይ ፅልዋ ይፈጥር ኣሎ ንዝብል ነዚያስ ከንስማዕ ኣገዳሲት እያ እዚያ He went to address the Department of Justice and lashed out at parts of the media for writing bad things about him, saying they were corrupt. I believe that CNN and MSDNC, who literally write 97.6% bad about me, are political arms of the Democrat Party. And in my opinion, they're really corrupt and they're illegal. Donald Trump, ኣብ ሚድያ እቲ ሜይንስትሪም ሚድያ ኣንጻሩ ስለ ዝኾነ ይኹን ካብቲ ፌደራል መንግስቲ ዝርከብ ዝነበረ ፋንዲንግ ክቆርፆ ምዃኑ ይንገር ኣሎ ቮይስ ኦፍ ኣሜሪካ ድምፂ ኣሜሪካ ሬድዮ ድምፂ ኣሜሪካ ዝበሃል ኣብ ኣፍሪካ ዝነበሮ ኣብ ገለ ትፈልጥዎ ኢኹም እቲ ፖለቲካዊ ረበሻ መፍጣር ዓብ ተራ ናይ ኣሜሪካ ዝፃወት ዝነበረ እዩ ኣብ ብዙሓት ሃገራት ዘሎ ንኣብነት ኣብ ሶማልያ ዘሎ ኣብ ኢትዮጵያ ዘሎ ኣብ ካልኦት ሃገራት ዘሎ እውን ፋንዲንግ ናቱ ክቁረፅ ምዃኑ ተነጊሩ ኣሎ ዶናልድ ትራምፕ ወሲኑ ኣሎ እዚ ድማ ሓደ ዓብ ራዕዲ ፈጢሩ ኣሎ በዓይን ኣፍሪካ ግን ፅቡቅ እዩ What they do is illegal. This is the Voice of America's Trump now, as part of instructions for certain federal agencies to reduce their operations to the bare minimum, has taken on publicly funded broadcasters, signing an executive order aimed at the US Agency for Global Media, which houses Voice of America and other radio stations. On Saturday, former news anchor Carrie Lake, Trump's senior advisor to the agency, posted on X that employees should check their email. That coincided with notices going out placing Voice of America staff on paid. The president has issued an executive order titled Continuing the Reduction of the Federal Bureaucracy. In effect, USA, GM and its outlets, Voice of America and OCB, if you are an employee of this agency, please check your email. ነቶም ሰራሕተኛታት ብኢሜይል ካብ ስርሖም ክሰግዎም ከም ዝኽእሉ ዝንገር ዘሎ ስለዚ እቲ ሚድያታት ብፌደራል መንግስቲ ፋንድድ ኮይኑ ኣብ ዝተፈላለየ ስራሓት ዝሰርሕ ዝነበረ ዶናልድ ትራምፕ USAID ብምቕታል ነቲ ብመንገዲ ረድኤት ተመሲሉ ዝኣቱ ዝነበረ ስሚ ክቐትሎ ከሎ ሕጂ ድማ ብመንገዲ ሚድያ ሓሳባት ንባለና ናፃ ሓበሬታ ነመሓላለፍ ኣለና እናተባሃለ ዝግበር ዝነበረ ረጂም ቼንጅን ካል ኣሰራርሓን ንዑ እውን ይቐትሎ ኣሎ ስለዚ ሂዝ ዱዊንግ አ ግሬት ፌቨር ንኣፍሪካ ብፍላይ ምክንያቱ ሰብ ሓበሬታቱ ደልዩ ኣብ ኢንተርኔት ከይቱ ክረክብ ይኽእል እዩ እዚኣቶም ዝተቃመመ ሓበሬታ እዮም ዝህቡ ነይሮም ንቮይስ ኦፍ ኣሜሪካ ብቐጥታ ክፀሉ ኢለ ይኮንኩም ብዙሕ ሰሚዐዮም ኣይፈልጥን ያነ ኣብ ዝሓለፈ ካብ ኤርትራ ዝመፅእ ሓበሬታ ናቶም ግን ናይ ብሓቂ ፅቡቅ እዩ ነይሩ ፅቡቅ ሓበሬታ እዮም ሂቦም ግን maybe it's too late. Administrative leave. Reporters Without Borders says that the Trump administration's decision is the latest abandonment of the US's historic role in championing press freedom.
if America steps away. بحفشة voice of America كالوت ميدياتات بأمريكا بتفدرال منجسي فاند زخون زنبرو كاب سرح تتوكب لهم زغولون نافريكا دما ناراتيف ناتا بعلا نخطو تسخ قبرايا هيوبتم كالوتهم كميلهم سروحهم كبقعو مغنياتو حبريتا دي كوني شقري سقاقر نيرو أفريكا لو مزالاتو دما وطيت نايزي ناس ميديا زبال زنبرو كم زخونون مفلات يدلي ኢትዮጵያ የመፍረስ ስጋት አልፏል። ከእንግዲህ በኋላ እንደዚህ አይነት ስጋት እኛ የለንም። ኢትዮጵያን ለማፍረስ የሚነሳ ኃይል ካለ ኢትዮጵያን ለማጽናት የሚችል የተሻለ ኃይል ስለገነባን ስጋት የለንም። ኢትዮጵያ የመፍረስ ስጋት አልፏል። شو أبي أحمد እዚ ቪድዮታት እዚ ብወታደራዊ ሓይሊ ዝተሰነየ ብዙሕ መናውራ ብጣዕሚ ካድረታት ናቱ እቶም ፕሮፓጋንዲስትስ ናቱ ኣብ ዝለዓለ ደረጃ ወታደራት ዕጥቅታት ኣፅዋራት ምንቅስቃስ ከምዚ ዓይነት ቪድዮ ዶናልድ ኣብይ ኣሕመድ ንኩናት ክጉስጉስ ከሎ ዝተጠቀመሉ ትሕዝቶታት ብብዝሒ ዝዘውር ዘሎ ኣብ ሶሻል ሚድያ ዕላማ ድማ ደይመደይልካ ናይ ኩናት ምድላዋት ከም ዘለዎን ኤርትራ ምስ ኢትዮጵያ ንኩናት ትዳሎላ ንኩናት ምድላዊ ይግበራሎ ዝብል ንኣብነት ብዙሕ ኣርቲክል ሲ ፓብሊሽድ ዝኸውን ዘሎ መዓት ኣርቲክል ድሕሪ ኣርቲክል ዝፅሓፍ ዘሎ ኤርትራን ኢትዮጵያን ንኩናት ትዳለዋ ኣለዋ ኤርትራን ኢትዮጵያን ንኩናት እየን ዝሸባሸባ ዘለዋ ዝብል ዘረባ ዳርጋ ኤርትራ ኮይላሞ ምህለላ ንኩናት ኢሎሞ ሓተታ ገይሮም ኣለዉ ፅኒልና ንሪአና ምህለላ ንኩናት ኢሎም ኤርትራ ሓቆም እዮም ኩናት እዮም ዝምህለሉ ዘለዉ ንኣብነት ኣብዚ ስምዑ ኩሉ እቲ ዝጠቕስዎ ኤርትራ ንኩናት ትዳሎ ስለ ዘላ ወይ እውን ገለ ኣይኮነን ኩሉ ግዜ ኤርትራ ክትሕወስ ስለ ዘለዎ ኣብቲ ጉዳይ እቲ እዩ ትግራይ ክራይሲስ ኤስካሌሽን ይብሉ ኣሎ ንኣብነት ኣብ ትግራይ ዝግበር ዘሎ ኣብ መንጎ ክልቲኦም ሳይዝ ሜጀር ታውንስ ላይክ ሽረ ዓድዋ ኣክሱም ኣቀዲሙ ንብዙሓት ከተማታት ከም ዝተቆፃፀረ ቲዲኤፍ ዝበሃል ወይ እውን ቲፒኤልኤፍ ብደብረፅዮን ዝምራሕ ዘሎ ሓይሊ ስለዚ ንሱ መመሊሱ ሓይልታቱ እናሓየለ ይኸይድ ከም ዘሎ ኢትዮጵያ ኤርትራ tensions the unrest in Tigray has pushed Ethiopia and Eritrea towards potential war ኣብ ትግራይ ዘሎ ኩነታት ናብ ኤርትራን ኢትዮጵያን ዘኺድ ኩነታት የብሉ ትግራይ ማለት ኣካል ናይ ኢትዮጵያ እዩ ኢትዮጵያ ድማ ያ ክትፈትሖ ዝግባእ ግን ንኤርትራ ሓዊስካ ምዝራብ ነቲ ዝግበር ዘሎ ኩነታት ኣገዳስነት ክህልዎ ከም ዝኽእል ወይ እውን ደይመደይልካ ንክልቲኡ ወገን ብሓደ ብምንቃፍ ኣጀንዳ ናትካ ክትሓርም ትኽእል ኢኻ ካልእ ሬሲ ጂኦፖለቲክስ ዝበሃል ኣብ ሬሲ ዝግበር ዘሎ ኢትዮጵያ ኣብ ኦክቶበር 2024 ዲል ዊት ሶማሊላንድ ፎር ሬድ ሲ ፖርት ሊስ ብላብላ ስለዚ ካብ 2023 ጀሚራ 24 ኣይኮነ 23 ጀሚራ ወደብ ኣብ ደገ ባሕሪ ናይ ምስ ሶማሊላንድ ትብሎ ዝነበረት መንዑ ገዲፋ ሕጂ ድማ ወደብ ብኤርትራ ወገን ዝብል ዘረባ ፕሮፓጋንዳ ብዝሰፍሐ እናተዘረበ ከሎ ኤርትራን ኢትዮጵያ ንኩናት ትዳለዋ ኣለዋ ኢትዮጵያ ንወራር ንኤርትራ ትዳለላ ይከኣርሲ ክኸውን ነይሩ እንድሕር ናይ ብሓቂ ናይ ኩናት መንፈስ ሪፖርት ክገብሩ ኮይኖም ኢትዮጵያ ብሓይሊ ወደብ ንክትወስድ ንኩናት ትዳለላ እያ ተኣርሲ ክትከውን ዝግባእ ግን ኤርትራን ኢትዮጵያን ኤርትራ ብትገብሮ ዘላ ድማ ኢልካ ንኤርትራ ከም ገበነኛ ምግባር ገበነኛ ከም ዝተወፅዐ ቪክቲም ትገብሮ እዚ ከዓ ደይመደይልካ ንማኒፑሌሽን ዝጥቀምሉ እዩ ከምኡ ድማ ቲፒኤልኤፍ ን ቲዲኤፍ ዲቪዥንስ ኣብ መንጎቶም ናይ ትግራይ ጉዳይ ዘሎ ክትዛረበሉ ትኽእል ኢኻ ኤርትራ ድማ ነቲ ዕድል ትጥቀመሉላ ብዝብል ዘረባ ዝቕፅል እዩ እዚኣ ጥራይ እንተሪኢኹም ኩሉ ግዜ ፅቡቅ ጌርኩም ዘክርዋ ስለምንታይ እቲ ማሕበረሰብ ዓለም ዝበሃል ዛንታ ወይ ከዓ ጆክ ምዃኑ በዚ ክትፈልጡ ትኽእሉ ሓደ ሰብ ፅቡቅ ጌር ገሊፅዋ ነይሩ እዚኣ The African Union is nothing but a toothless organization. ስኒ ዘይብሉ ሕብረት ኣፍሪካ ዝበሃል ኣብ ኢትዮጵያ ዘሎ ስኒ ዝበሃል ዘይብሉ ዝኾነ ቁም ነገር ክገብር ዘይክእል ምዃኑ ብምንታይ ትፈልጥ ኢሉ ሓደ ኤርትራ ውፅኢዋ ነይሩ ምናልባት ኣብ ድሕሪት ኣሎ ናትሽም መጀመርያ ኣብይ ኣሕመድ I declared my intent to take Eritrean sovereign territory Asab silence ኣንሕና ኣብ ደገ ባሕሪ ዘለና ብታሪክ ዝበፅሓና እዩ ስለዚ ብሓይሊ ብሰላማዊ መንገዲ እንተዘየለ ድማ ብሓይሊ እውን ብምባል ከም ተዛሪቡ ክነሱ ولا حنتي كنا نيلة ولا ملسيلة. قتيلو I signed a MOU with Somaliland blatantly violating Somalia's sovereignty. Nothing. تزي أب Somaliland خيره أفتح بحرك ركبيلو زخونة حبرة أفريقيا زباليلن. I turned my guns on Amhara, bombing cities, massacring civilians. أب Amhara كنا يسبق أطلالو خدليتي قبرالو زربا يلن. ولا حنت كنا نيلة سقمت يلة. I blocked 8 starved populations and manipulate humanitarian access for political gains. نزخون استقاموا تجراي كون كله نتجراي قرأتين مقبل مدهانيتن كعاد سخلو زخون نيلة زعجده يلة. أما بحركمو أبكال كللاتنا إثيوبيا دما
نتي رتيد يقالي كم مساريا ويون كم أسوار نتتكمه ناتشف خلو زارب يلن I escalate violence in Oromia, Ogaden and other regions feeling ethnic divisions and chaos لذي الزخولنا قبر خلو أبدي سببا كوفي دزول عبرة أفريقيا من إثيوبيا ناي سلام حجر كم زخونة جيرو كزارب بمبر ناي كويناتن ناي تحسات ناي تزوبات قبر زال حجر مخانا كزارب يتريوني خا الزخا وصيت ناي تزلو زخي زلو تسقم مجانني زخونة رستزي مغنياتو كم دليتهم ناقبرو مسو أبارتناتهم تعديمو مسو كبال عنك ستيون نمبر تقاقل لها زي جيجايو زبلو حيلي أي سمعنان نغتل أبزون حادي سومالاو دوز ريبورت نيرا زيادة زي أقداس نزلو إثيوبيا نير تراكتوريا ويون إثيوبيا مسير تراكتواغايا يبهالا ليلو مبزحتهم تايم زبلو سومالاوين إثيوبيا برانك إثيوبيا يمزبلو إثيوبيا تبهال برانكيا لايك كم زي برانك مسنبد مشالو نما سنبد تقامل نمبر حقر يكونوا تنيلهم زبلوالو. As the tree was a long chart, the picture shows organized political violence in Ethiopia. Ab Ethiopia ዝግበር ዘሎ ኩናት ኣገርግር ሞት ዘርኢ ዘሎ እዩ ዝኹሉ እዚ ክንድምንታይ ፀገም ከም ዘሎ ኣብቲ ኢትዮጵያ ንምፍላጡ ዝኣክል እዩ እዚ ኩሉ ፀገም ኩነታት እናተኻየደ ከሎ ግን ምስ ኤርትራ ፀገም ትፈጥር ኣላ ምስ ኤርትራ ኩናት ክንገብር ኢና ምስ ኤርትራ ፀገም ክንፈጥር ኢና ዝብል ዘረባ ንሰማዕ ኣለና ካልእ ናይ ኣብዪ ኣሕመድ ኮለል ዘብልዋ ዘሎ ቪድዮ ድማ ክንርኢ ኢና ንሳውን ደይ መደይ ተባሂሉ ንኣጀንዳ ተባሂሉ ዝግበር ዘሎ እዩ ስለምንታይ ዕላማ እንድሕሪልና ድማ ንሳውን ዕላማ ዘለዋ ነፍሲ ወከፍ ኣርእስቲ ዝገብርዎ ዘለዉ ንሓደ ኣጀንዳ ንሓደ ፐርፐስ ክጠቅም ኢሎም እዮም ዝገብርዎ ዘለዉ እዚያ ስምዕዋ እስከ ጎበኘሁበት ያልተነጋገርኩበት ያልጠየቅኩበት ጊዜ የለም አዲስ አጀንዳ እንዳይመስላችሁ ማለት ነው ሁሌ ያስጨንቀኛል ይሄ ጉዳይ አንድ ቀን የሆነ ነገር ተፈጥሮ ልጆቻችን መድኃኒት አጥተው አይናችን እያየ እንዳይሞቱብን እንሰጋለን መድኃኒት ለምንና ገዝተን እናመጣ ነዳጅ ለምንና ገዝተን እናመጣ ሀገር ችግር ካጋጠመ ከወዲሁ አስበን ፕሮአክቲቭሊ መፍትሄ እናበጅ ሲባል ከጦርነት ከግጭት ከወረራ ከሉዓላዊነት ጋር መያያዝ የለበትም ኣብ ደገ ባሕሪ ሲ ዘይሓተት ኩሉ ግዜ ዘይ ሕቶይ ዘይቕረብ ኩሉ ግዜ የለን ኩሉ ግዜ ዘጨንቐኒ ዝብል ዘሎ ሕቶ ከተቕርብ ትኽእል ኢኻ እንታይ ዓይነት ሕቶ ኢኻ ተቕርብ እዩ ትሕቶ access to the sea port services ወይ ከዓ ኣብ ደገ ባሕሪ ንኽትጥቀም ዲኻ ትሓቲ ዘለኻ ወይስ ዋንነት ናይ ኣብ ደገ ባሕሪ ኢኻ ትሓቲ ዘለኻ እዩ ክትሓትት ትኽእል ኢኻ ንዝኾነ ይኹን ትሓትት ባይ ደ ወይ ናይዚ ሰብ ዝገርመኒ ኩሉ ዝሓተትከዮ ትረኽቦ ማለት ኣይኮነን ኤርትራ ደይዋፅኣቱ ኮይኑ ኣይደልን እየ ክትብል መሰላ እዩ ኣሚን ኣብ ከመይ ዓይነት ፕላኔት እዮም ዝነብሩ እዞም ህዝቢ እዚኦም ኣይርዳእንን ኣነ ኤርትራ ደይዋፅኣቱ ኮይኑ ትድል ኣይደልን እየ ኣነ ናተይ ወደብ ናተይ ክብ ኣይክልን እየ ክትብል ኣብ ዝኾነ ይኹን መጋባያ ናይ ዓለም ተቐባልነት ኣለዋ ስለምንታይ እስኪ ኤርትራ ብሰንኪ ግፍዒ ናይ ኢትዮጵያ ብዙሕ ዋጋ ዝኸፈለት ሃገር ስለ ዝኾነት ምስ ኢትዮጵያ ዝግበር ዲልስ ልዑል ጥንቃቐ ገይራ ክትከታተሎ ከም ትደሊ ፍሉጥ እዩ እዚ ስለዚ ከምቲ ንሱ ደልዮ ዘሎ መድሃኒት ዲኻ ትደሊ እኽሊ ረድኤት ዲኻ ትደሊ ጥሕኒ ዲኻ ትደሊ ንዓኻ እዩ ዝምልከት ጅቡቲ ኣለካ ከቢርካ ኣሎ ከቢርካ እንተሎ ዋጋ ኣጉድለለኒ ጅቡቲ ኢኻ ትብሎ ቢልዮን ትኸፍሎ ዘለኻ ንዑ እዩ እሱ ስለ ዘኽበረርካ ኣብ ኤርትራ ከይድካ ብናፃ ኣፍ ደገ ባሕሪ ትረኽበሉ ትኽእል መንገዲ የለን እቲ ዝበለፀ ክፋል ናቱ ከንታይ ዝክፈልክም ኣለኹም ብሓይሊ ይኹን ወላ ብሓይሊ እውን ክገብሮ ከምዘይክእል ስለ ዝፈልጥ እዩ he doesn't have the power بحيل نخجبره حيلو كم زي باللي فلتيو هجي مبزعت جزء انتهي زبل أبي أحمد أبكت أبا تمركزي زخيد كنت أبا ناتو زل عليه بحفشة إثيوبيا يعني يملسولو لو يم زياسك سمعوا አታልቅሱ ብነውኛው አታልቅሱ ጉሮሯችሁ ላይ እናንተ እንዲህ ያደረጋችሁ ያበቃችሁት የምትፈጥሩትን ግጭት የሚዋጋ የለም በጣም ደግሞ ደስ ያለ ሰሞኑን የሰማሁት ድምጽ ከብዙ አካባቢ በተለይ ማህበራዊ ሚዲያ ላይ በተደጋጋሚ የማያቸው ነገሮች ኢቭን ከትግራይ ወንድሞቻችንም ከሌሎችም ላይ በፍጹም ካሁን በኋላ ጾም የሚዋጋን ወደብትን ምን ብትል የሚዋጋን ሄድ አዲስ አበባን ከልክለኝ ወደብ ልታመጣልኝ ነው ወይ ዞር በል ኤግዛክትሊ ወደብ ዝብል ዘሎ ወደብ ንኸምፃሉ ከም ዘይኮነ ጽቡቕ ገይሮም እዮም ዝፈልጡ እዚ አጀንዳ ነቲ ኩናትካ ዝዋጋዕልካ ካልእ ሰብ ድልዮ ኦፍ ኮርስ ወታደር ዝዋጋ የብሉ ማለት ኣይኮነን ተኸፊሉ ዝሰርሕ ወታደር ስለ ዘሎ እቲ አጀንዳ ናትካ ግን ንስኻ ንፖለቲካዊ ስልጣንካ እምበር ንኢትዮጵያውያን ኣብ ደገ ባሕሪ ደሊኻ ትገብሮ ከምዘየለኻ ባይ ደ ወይ ኣብዪ ኣሕመድ ክሳብ 30,000 ዝኾኑ ፕሮፓጋንዲስትስ ከም ዘለዎ እዩ ዝንገር
ብዙሓት ሰባት በቃ ነቲ ናቱ ፕሮፓጋንዳ ኣብ መዓልቲ 30 50 60 ግዜ ፖስት ዝገብሩ ብፍጹም ጠጠው ዘይብሉ እንተ ፖስት ጌርካ ድማ ብፀርፍን ብገለን አንጻርካ ሉል ዝብሉ መዓት ፕሮፓጋንዲስት እዮም ዘለዎ ኦፍኮርስ ኣብ ሃገር ስለ ዝኾነ ገንዘቡ ድማ ኣበይ ዘጥፎ ዘሎ ኣብ ኮሚታት ዘጥፎ ዘሎ እቶም ኢትዮጵያውያን ብፅቡቅ ጌሮም ይምልሱ ኣሎ ብከምዚ መንገዲ ብፍጹም ኣብ ጎንኻ ኮይኑ ነዚ ኩናት ንስኻ ትስሕትሮ ዘለኻ ዝኣትወልካ የለን ብሎ ኣለዉ ኣብዚያ እውን ስምዑ ሻዕቢያ የማረካቸውን መስፍን ፈይሳ አይነት ሰዎች እዛ ኤርትራ ውስጥ ልበ ትግራይ የሚባል ጠመዝማዛ መንገድ አለ። እዛ ተማርከው ያን መንገድ ሲሰሩ የነበሩ ሰዎች አይ ቲንክ ድሮ ሰርተው ያልጨረሱት የቀረ የመንገዱ መስፍን ግን እንደዚህ ኣብ ኢትዮጵያ ዘሎ ባዕሲ ድበይኒ እዩ እንታይ እዮም ዝብሎም ዘለዉ ነዞም ጀነራላት ቀደም ኤርትራ ማሪኻቶም ዝነበረሲ እንታይ ይብሉ ኣለዉ እዞም ጀነራላት ኣብ ኤርትራ መኮንናትን ጀነራላትን ኣብ ኤርትራ ተማሪኾም ዝነበሩ ሲ ኣብ ኤርትራ ልቢ ትግራይ ዝበሃል ፅርግያ ኣሎ ምናልባት ዘይወድእዎ ስራሕ ስለ ዝነበረ ንዑ ክውድእዎ ወይ እውን ዝናፍቕዎ ቦታት ኣለዎም ኮይኑ እቲ ተማሪኾም ከለዉ ዝሰርሕዎ ዝነበሩን እቲ ተማሪኾም ከለዉ ዝረኸብዎ ፅሩይ ኣየርን ንዑ ስለ ዝናፈቑ ዳ እምበር ንኤርትራ ከይዶም ተዋጊኦም ክስዕርዎ ስለ ዝኽእሉ ይኮኑን እናበሉ ብዙሓት እዮም ከምኡ ዝብሉ and it's true ኢትዮጵያ ኣብ ሕጂ ዘላቶ ቅርፅን ኣቃውማን ናብ ኤርትራ ከይዶም ዝኾነ ነገር ከድምዑ ከም ዘይክእሉ ይፈልጡ እዮም ኣይኮነን ናብ ኢትዮጵያ ከይዶም ሽግር ኩነታት ክቕይሩ ዓውደ ኩናት ክቕይሩ እቲ ኣብ ኢትዮጵያ ዘሎ ፀገም እቲ ቻርት ክሪአኩም ፀናሕኩ ኣብ ፈቐዱ ዘሎ ኩናት ንዑ እውን ጠጠው ከብሎ ይከኣሉን ኣለዉ ስለዚ ኩሉ እዚ ዝግበር ዘሎ መናወራ ንግዚኡ I think ፅንሕ ኢለ ኣወል እውን ብንእሽተይ ክፋል ገሊፅዎ ነይሩ እዩ እቲ ዘረባ ተሃዲድ ንምግባር ዳ እምበር ፍሉይ ነገር ንክገብሩ ኢለ ማለት ጥርሱ ነክሶ ከዘመተ ችግር ይፈጥር አይመስልም ይበቀል አይመስልም አይ በጣም ከሚገርመው ቴዲ ከዚህ በፊት ሻዕቢያ የማረካቸው ሰዎች ከሻዕቢያ ጋር እንደገና መርተው ሊወስዱናል ያዋጉና አሁን እንግዲህ እንቅስቃሴ አሁን ነው ከሚገርም እኮ ነው እኔ ሲገባኝ ልበ ትግራይ የሚባለው ኤርትራ ውስጥ ያለው መንገድ እነ መስፍን ጀምረውት ያለቀ አይመስለኝ ወደቡ ድረስ መሰራት ያለበት መንገድ ነውና እንደገና ተማርኩ ያንን መንገድ ለማስጨረስ ሌላ ፕሮጀክት እያንቀሳቀሰ ነው መስፍን ካለ ጥሩት በእናታችሁ እሺ ይምጣ እሱ አካባቢውን መውጫ መግቢያውን ስለሚያውቀው ተማረከም አልተማረከም የሆነ መንገድ ድረስ ይመራናል ቤላ ገረም እዮም ዝጭፍጭፍዎም ዘለዉ ስለዚ ምሩኻት ስለ ዝነበሩ ዝናፍቕዎ ወይ እውን ዘይተወደየ ፅርግያታት ዝነበረ ወይ ስራሕ ነይሩ ኸውን ኣብ ኤርትራ ኢትዮጵያ ኣብ ኣፍሪቃ ፍልይቲ እያ እዮም ዝብልዋ ኢትዮጵያን ካልኦት ኤርትራውያን እውን ከምኡ ክንብሎም ንኽእል ኢትዮጵያ ኣብ ምሉእ ኣብ ታሪክ ናይ ዓለም እውን ፍልይቲ እያ ብምንታይ ፍልይቲ እስከ ዓበይቲ መኮንናት ናታ ምሩኻት ዝነበሩ ብምዃኖም ስለዚ ኣብ ኢትዮጵያ ፊልድ ማርሻል ንክትከውን ጀነራል ንክትከውን እንታይ ክትገብር ኣለካ ኣብ ኤርትራ ከይድካ ብሂወት ክትምለስ ክትክእል ኣለካ ተማሪኽካ ዲኻ ሃዲምካ ዲኻ ለሚንካ ዲኻ ገለ ጌርካ ብሰላምካ እንተተመሊስካ ማዕረግካ ፍሉጥ እዩ ወደ ሰሜን እየሄደ ኣይመለስም ዝብል ዘረባ ኣሎ መስለኒ ንሰሜን ዝኸዳ ይምለሱን እዮም ስለ ዝብሉ ንሰሜን ከይዱ ብሂወቱ ዝተመለሰ ተማሪኹ ነይሩ ድዩ ተሓቢኡ ነይሩ ድዩ ገለ ገይሩ ኣብ ኢትዮጵያ ተተመሊሱ ጀነራል ወይ እውን ኮነሬል ኣለዎ ማለት እዩ ምክንያቱ እንዳ ኣንበሳ ከይዱ ከይተቐትለ ተመልሰ እንታይ ዝበሃል ኣነስ የስዕድ እዮም እንዳ ኣንበሳ ከይዱ ብሂወትካ ተተመሊስካ እንተቐቲልካዮም ተቐቲልካ መፂኻ ሓኔታ ትበሃል አንበሳ ቀቲልካ ቆርበቱ ሒዝካ እንተመፂኻ ጌጋ እንተለና ርሙኒ ሓኔታ ይብሉኻ ብሂወትካ ተተመሊስካ ግን ስቲል ጅግና ኢኻ ምክንያቱ ኣንበሳ ርኢካ ምስ ኣንበሳ ተራእይካ ሰብ ርኢካ ከይቀተለካ እንተተመሊስካ እውን ኣትሊስት ኣነ ጅግና እየ ዝብለካ ስለዚ እቶም ከይዶም ንሰሜን ከይዶም ተማሪኾም ነይሮም ሻዕብያ ምሂሩ ኣተባቢዑ ዝሰደዶም ፊልድ ማርሻል ኮይኑ ንኢትዮጵያ ይበርሕ ኣሎ ስለዚ ካብዚ ንላዕሊ ፕራንክ ነገር ክህሉ ይክእል እዩ ነቲ ዝማረኸካ መምህርካ ዝነበረ ከይትካ ክዋግኦ ኢልካ ክትመፅእ ከለካ ድማ ዩሪል ነው ተማሪኹ ዝነበረ ሰብ ኣደኖ እንታይ ይስምዖ ንስኻትኩም ዝያዳ ትፈልጥዎ እቶም ኣብ ኩናት ዝነበርኩም ነቶም ምሩኻት ተኣሊዩ ዝነበርኩም እንተለኹም ፀሓፍናትኩም ርእቶ ካባኻትኩም ዝያዳ ትምህርቲ ክውሰድ እውን ይከኣል ስለ ዝኾነ ኣብዚ እስከስምዕዎም እቲ ተህዲድ እውን ብኩሉ መልክዕ እዩ ዝቕፅል ዘሎ ሓንቲ ላብዚኣ ኩሉ ሰብ ክርዳእ ዘለዎ ኣብዪ ኣሕመድ ምዝናይ ኣብ ደገ ባሕሪ እናበለ ዕግርግር ዝገብሮ ዘሎ እስራኤል ዝበሃል ምስ ዶናልድ ትራምፕን እስራኤልን ንፈለስጢማውያን ኣብ ጋዛ ዘለው ቦታ ይደሊሎም ኣለዉ ካብቲ ጋዛ ወሲዶም ናብ ካልእ ዓለም ክሰድዎም ንሃገራት ኣፍሪቃ ድማ ይሓቱ ከም ዘለዉ ዝንገር ሓደ ካብቲ ዝሕተት ዘለዉ ድማ ሶማልያ ዝበሃል ሃገርን
ሱዳንን ክልቴን ኣብ ኩናት ዘለዋ ንክልቴን ይሓትወን ከም ዘለዉ ዝንገር ዘሎ መብዛሕትኡ ኢንተርናሽናል ኮሚኒቲ ነዚ ጉዳይ እዚ ይነፅገሎ ሶማሊላንድ ግን ነዚ ኩነታት እዚ ክቕበልዎ ከም ዝኽእሉ ምክንያቱ ኣብ መንጎ ሶማሊላንድን ኢትዮጵያን ኣሜሪካን ዘተ ይግበራሎ በይዝ ንክረኽቡ ገለ ዝብል ዘረባ ይኸይድ ኣሎ ሱዳን ከም ዝነፀገቶ ይንገር ኣሎ ሶማልያ እውን ነፂጋቶ ዝብል ዘረባ ኣሎ ግን ስቲል እቲ ኩነታት ይቕፅል ከም ዘሎ ኢና ንርኢ ዘለና ብዝኾነ ይኹን መንገዲ ነዚ ኩነታት እዚ ሶማሊላንድ ሱዳን ሶማልያ ይሕተት ኣለዋ ሶማሊላንድ ናፅነትኩም ንኽትረኽቡ እንተተባሂሎም ሜይቢ ይቕበልዎ ኮኑ ይደነው ብሓፈሻ ግን ሓደ ሓሳብ ይዘውር ከም ዘሎ እዚ ኣርቲክል እዚ ባይ ዘ ወይ ኣብ ፋይናንሻል ታይምስ ዝበሃል ዝወፀ እዩ ስለዚ ኣብ ናይ ኣሜሪካ ሚድያ ዝወፀ ዝነበረ እዩ ኣብ ትግባረ እንታይ ፅልዋ ከምዚ ይኽእል ንከባቢና ብዙሕ ዘረባ የድልየ እዩ ብዙሕ ግምታት ክወሃቦ ዝኽእል ግን እቲ ሓሳብ ከም ሓሳብ ይዘውር ከም ዘሎ ኣብ መገማት የድሊ ሓደ ካብቲ ዝበሃል ዘሎ ኣርእሲ ድማ ኣብ ከባቢና ዝዘውር ዘሎ ሓበሬታ እውን እንትኾነ እዚ እዩ እንታይ ፅልዋ ክህልዎ ወይ ድማ ሓቢርና ክንርዮ ኢና ማለት እዩ በኢየሱስ ክርስቶስ ስም በስመ አብ ወወልድ ወመንፈስ ቅዱስ ወዳጆች መሬት መንቀጥቀጥ በኢየሱስ ስም እናንተ የሚያስፈራ ነው በስመ አብ ወወልድ ወመንፈስ ቅዱስ አምላክ ይረጋል ጌታ ሆይ በስመ አብ ወወልድ ወመንፈስ ቅዱስ ወዳጆች አይታችሁታል እናንተ ደነገጥኩኝ በስመ አብ ወወልድ ወመንፈስ ቅዱስ አምላክ ፈጸማችሁ እዚ ትሪእዎ ዘለኹም ኣንጻር ኤርትራ ኩሉ ግዜ ፕሮፓጋንዳ ዝገብር እዩ ዓሰብ ቅልፅምና ብሓይልና ከነምፅኦ ኢና ኣብ ሓፂር ግዜ ሰራዊትናትና ብሓይሊ ንዓሰብ ክኸይድ እዩ ናበለ ዝፍክር ዝነበረ እዩ ምንቅጥቃጥ መሬት ኣብ መንጎኹም ኢሉ እናፈከሩ ከሎ መሬት አንቀጥቂጡ መስለኒ ተሃዲድካ ኣብ ስርዩ ቼክ ዝገብሮ እንደዝረክብ ገለ ነገር ስም ተረኽበ ነይሩ ብሓፈሻ ኩናት ካብ ምንቅጥቃጥ መሬት ከም ዘይፍለ ስለ ዘይርድኦም እዩ ኩናት ከቢድ ምዃኑ ብኩናት ዝፍክር ክፍክሩ እዮም ዝውዕሉ ከምዚኦም ብዙሓት እዮም ዘለዉ ኩናት ክጅምር እዩ ሰራዊትና ከምዚ ኩናት ከቢድ እዩ ነፍስኻ ንኽትከላኸል ጥራይኻ ክትኣቱ ዘለካ እምበር ኩናት ኣቃሊሉ ዝርኢ ድማ ክሳብ ክንደይ ሕማቕ ሰብ ምዃኑ ምግንዛብ የድሊ ስለዚ ብኩናት ፀወታ የለን ኩናት ኩሉ ግዜ ሓደገኛ ምዃኑ ምግንዛብ ድማ ኣገዳሲ ይመስል ንቐፅል እቲ ተሃዲድ ናይ ኩናት ይቕፅል ኣሎ ብኩሉ መልክዕ እና ከባድ መሳሪያዎች ማጓጓዝ እና ወደ ግንባር የማፍጠን በኤርትራ በኩልም ከ60 ዓመት በታች ነው ያሉት ሞቢላይዝ አድርጎ ወደ ግንባር በደም ቦታ መያዝ በትግራይም እንዲሁ ስልጠናዎችና ይሄ አሁን የተደረገው መፈንቅለ መንግስትም እነዚህ ሁሉ ወደ ጦርነት የሚያመሩ ናቸው ፕሪቶሪያ አንቀበልም ሲል ወዲያውኑ ፕሪቶሪያ እኮ ሰላም የፈጠረ ነው በቃ ሌላ አልነበረውም ሰሴሽን ኦፍ ሆስቲሊቲ ጥላቻን ማስቆም ግጭትን ማስቆም እንጂ ሌላ አልነበረውም ዋናው ይዘት እሱ ነው እሱን ካፈረስክ እኔ ግጭት ላይ ተሰልፌያለሁ እንደማ ስለዚ ከም ንሪኦ ዘለና ነቲ ኩናት ንምጉስጓስ ኣድለይቲ ዝበሃሉ ተሓቢኦም ዝነበሩ ወፂኦም ድሮ ማይክሮፎን ተዋሂብዎም ጫውጫው ክብሉ ጀሚሮም ኣለዉ ገብረ ኣስራት ከም ትሪእዎ ዘለኹም በቃ ኣብ ትግራይ ዘሎ ውዕል ፈሪሱ እዩ ፕሪቶሪያ ፈሪሱ እዩ ንኩናት ንዳሎ ኣለና ተኣንገድ ተሸብሸብ ኢና ንሰምዕ ዘለና ስለዚ እንታይ እዩ ዝኩሉ ዘረባ ሻዕብያ ሰራዊቱ ይንቀሳቀሱ ኣሎ ተኾነ የለን እኮ ጭብጢ ሻዕብያስ ሕሉፍ ሓሊፍዎስ ወታደራት ናቱ ኣብ ምብራቃዊ ግንባር ንፈተና ንማትሪክ ይዳለው ከም ዘለዉ ምናልባት ናይ ሓንጎል ኩናት እዮም ዝዋግኡ ዘለዉ ዝብል ኣብ ርእሶም ዘሎ ፍርህ ክኸውን ከም ዝኽእል ጥራይ ዝገናዘብ እምበር ሻዕብያስ ንኩናት ዝዳለው እዛ ቪድዮ እዚኣ ትዘውር ኣላ እንታይ እዮም ሓንሳብ ናይ ብሽክሌታ ክወዳደሩ ከለዉ ይሰዱልና ኣለዉ ሓንሳብ ኩዕሶ እናተፃወቱ ከለዉ እቶም ሰራዊት ይሰዱልና ኣለዉ ሕጂ ኸ እንታይ እዮም ዝብሉ ዘለዉ ናይ ብሓቂ ነቲ ኩናት ይስእልዎ እዮም ዘለዉ ኣብ ወረቐት ኢሎም ከውፅዎ እዮም ነዚኣ ኸ እንታይ ክብሉ እዮም ወረቐት ሒዞም ቤናይ ከጥቅዑ መጥቃዕቲ ናቶም ስትራቴጂ ናቶም ናበይ ክኸውን ከም ዝኽእል ኣብ ወረቐት ክፅሕፉ ተራእዮም ኣለዉ ስለዚ ነፍሲ ወከፎም ስትራቴጂ ስለ ድሕንፅፅ ዝነበረ ሰራዊት ናይ ሻዕብያ ንኩናት ተዳልዮም ኣለዉ ኢሎም ከውፅዎ እዮም ነዚ ኣብ ገለ ራዩ ጥራይ ምክንያቱ እቲ ፍርሂ ኣብ ርእሶም ኣትዩ ዘሎ ወላ ሓንቲ ከተውፅኦ ይትኽእልኒ ኢኻ ኣይ ቲንክ ነዚን ወዲ ዝናራኻ ከለኻ ክትስሕቕ ይግድደካ እዩ ኣማራፂ እውን የለን እዚኣ እስከስምዕዋ ኣወል እኳ ቁሩብ መልሲ ሂቦም ነይሩ ለንቀነ
عفر تانكتات هتقعو سلست خفلات سراويت فدرال بسامرنا بإيرترا غنيعن بوم حجر شد الشخفلات سراويت آتيو أبي أحمد نيرترا درونك سد اللايو من قصي إيرترا ختت أوجو كينات كجمريو زف حجر ما بعسب كينات كين قبرسي سلست ورحي هارور سلزغونه أي تعمنانيو بوم حجر كين متسسي البرهان مس إيرترا تسمامعو بنت الفاف كوك عنا غيليو بتقراي كين متسسي واحد مس إيرترا سممع سلزقورو متعما يتخالن زف ودا بعسب كسرحلون وتهدراون نقداون وعلم السعودي يرو إيرتران أمريكان أب سعودية حدا مستيراو سممع غيروم زف يا كل زي تيوريتات زي معالتاوي نسمع زلنايو كلا تسمعيو مغنياتو أبروسهم زلو شعبية أبروسهم جزاك راي كي كفل بنات سلزنبر نا شعبية فوبيا سلزلهم فرس سلزلهم زي بلون زي زعربون يلن لذي أجين نجارات كل زي أستوعب كا مرأيهم أقدر سنة الله من البعض تازبلت نزياس كان اسمعيا تعيزو إرتراز هبت تملسون رينا የፕሪቶሪያ ስምምነትን እኔ እንዲፈርስ አልፈልግም። በትግራይ ጉዳይ ጣልቃ አልገባም። ኦይ ጉድ! እኔ ምለው በቃ ሰው እንደፈለገው የፈለገውን ነገር ሲናገር እኛ ዝም ብለን ጆሮአችንን ሰጥተን መስማት አለብን ማለት ነው። ማለት የሚሰሩትን ስራ ቁጭ ብለን የሚያደርጉት መሬት ላይ ያለው ነገር ማየት መቻል አንችልም ማለት የለብንም ማለት ነው። ማለት ያ እዚህ ጋር ዞር ብለው ሰላዮቻቸውን አዲግራትና መቀሌ ልከው አስገብተው هذا معلتنا هذا فيديو انتهت تبلي تصبر لكم مسيلكم سلياناتهم اب 4 كيلو كبابي يزوروا خمزلون اب بيت صفاتنا يسرحوا خمزلون ابزي استوديوناتيون بقل ملياتون خمزلون قبل كسمعوا ترايد اليد اللغه because تي extent ويكاتي زرقحنا يتفره فرهناتهم ويون عمقاتنا يتفرهن رعدن زلوهم كل ليفليو تردي يقولون لهم مغنياتو سراويت لنا كمل حسيز لكم زلقوا فرق مليون سراويت لنا نحن سلازي فرق مليون سراويت زلنا بافريقيا ببل حمشايدنا ولا ببل سالساينا انا بلد زعرب زنبره نحركم لك قينو سراويت كا سلاياخا تكنولوجي خان تلك قينو شعبي ابي يالو انت كغبراتيو انت تحلو نيركا سرا زبل حتوتات كمن يخملسلو من يخافرلو من يخكسكفلو اتهم نعود سمعوا خيملسلو دخونو نو اي دونت ثينك دملسو سبقا سمعي مثلا بحفشه انا فيديو تقريت سلازم مصني كندي سبي سمعوا كندي سبي سمعون دفلتي بلين كيت سمعون ابزنا تي مسيخ متصخلو نشتي كفار تدلينا طرينا نسمع كيتكم سمعكم حساوي خخبلي خيرد بلني نسخه خاصلول كيتكا كومنت صحفلو انتلغا الجوريزم انت صحيف كاي قدسوني انجيجمنت لو تا فيديو يزبل سلازي اي تصحفولو نحرنا جد رياكت تكبر لكم سكرين شوت وسيتكم نتا فيديو تايتلناتا ناتكم كتصحف تدخلوا ندحر سمعكم ممكن اجين انا بزوم سالكم كيتكم ابو خيت سمعوا واو هذا راهم انتي ግን ክንፈልጥ ኣለና ሰላይኻ እንታይ ይዛረባሎ እንታይ ይገብራሎ መስማዕ አገዳሲዩ አገዳሲ ክፋላት ብዙ ግዜ ነውሕ ቪድዮታት ነታ አገዳሲ ክፋል ወይውን ትርጉም ዘለዎ ክፋል ጥራይ ከም ሰምዑ ወይ ዝገብረልኩም ብኸሚ ድማ ኣብዚ ቻነል ብዙሕ ሰብ ሰምዕ ናይ 2 ሰዓት አጀውጀው ዝደበረ ዘረባ ናይ ገብሩ አስራት ወይውን ናይዚ 3 ደቂቃ 4 ደቂቃ ካባተ አገዳሲ ናይ ኤርትራ ትምልከት ዛዕባ ካለ አጀውጀው ዝብል ዘላይ ምልከተካኒ ግዜ ካይ ተጥፋው مس إيرترا زتحاز اللون أنا بحماق يكون تنقل يكون كفاية يكون هتملكتنا أنا أبزي كم صيفتنا لغو زي نيرترا زملكت كالو كله أبزي بتقول لغو بلكم يلغون نا أجد أسوس بالكون أنا زرهبكون نا باخم يمتعنا لغو أنت تعرف أنا وين بعلي فلت إلنا غاني سجرو خالو أبز قنيات زي كينات زي ترفيو سقطت زي تغيرو كارتا مبرق أفريقيا كغير زخل عناو كينات أبقربا زي كبارع يخيليو ማሕበረሰብ ዓለምን ሓያላን ሃገራትን ንምዕጋቱ ክጓዩ ኣለዎም ዝድርሳኑ ምህለላው ኩናት እዛን ደላይ ሰላም ህዝቢ ኣደንቂሩሎ ኣብዚ ዝዓርግ ዘሎ ምህለላው ኩናት ከም ወትሩ ብውፁእ ሓሶታት ተሰኒሁ ስም ኤርትራ ክለዓል ይስማዕ እዩ ሰራዊት ኤርትራ መሬት ትግራይ ሒዙሎ ኤርትራ ስምምዕ ፕሪቶርያ ስለ ዘይማእምኣ ንምፍሻሉ ኩናት ክትውልዕ ትኽእል እያ ሓደ ወገን ህወሓት ምስ ኤርትራ ወጊኑሎ ኤርትራ ነፋኖ ተሕግዞም ኣላ ብድሕሪ ኤርትራ ግብፂ ስዑድያ ወዘተ ኣለዋ
እታለውለው መወዳእታ ይብሉን ክፍለጥ ዘለዎ ሓቅታት ጸጋታት መሬት ባሕርን ደሴታትን ኣብዚሑ ዝዓደሎ ህዝቢ ኤርትራ ዘይናቱ ብሂጉን ጠሚቱን ኣይፈልጥን ኣብ ታሪኹ ተወሪሩ እምበር ወሪሩ ዝብል ጽያፍ ዛንታ ኣይርከቦም ብቓላት ፕሬዚደንት ኢሳያስ አፈወርቂ ዘይናትና ኣይንደልን ናትና ኣይንህብን ፍሉጥ መትከሉ እዩ ክንዲ ዝኾነ ኤርትራ ካብቲ ብብይን ኮምሽን ዶብ ዝተሓንፀፀን ዝተመልከተን ኣብ ካርታ ዓለም ዝሰፈረን ኣህጉራዊ ዶብ ወፃኢ ዝሓዘቶ ናይ ዝኾነ ይኹን ወገን ስድሪ መሬት የለን ኤርትራ ኣብ ውሽጣዊ ጉዳይ ሃገራት ዞባና ኢትዮጵያ ሱዳን ሶማሊ ይኹን ካልእ ጣልቃ ኣትያ ንሓደ ወገን ደጊፋ ነቲ ካልእ ክተጥቅዕ ረብሓ ኮነ ድሌትን ሸውሃትን የብላን ከም ውዕል ፕሪቶሪያ ዝኣመሰለ ስምምዓት ድማ ንሰብ ጉዳይ ዝምልከት እምበር ብቐጥታ ንኤርትራ ዝምልከት ኣይኮነን ሱዳናዊ ጀነራል ኣብ ሓደ ኣጋጣሚ ኤርትራ ደጋፊት ሓደ ወገን ወይ ካልእ ኣይኮነትን ኤርትራ ኩሉ ሳዕ ደጋፊት ሓቂ ኢሉ ነይሩ ብርግጽ ድማ ባህግን ተገዳስነትን ጻዕርን ኤርትራ ናብ ሰላምን ርግኣትን ህዝብታት ዞባና ዝቐንዐ ጥራይ እዩ ብኣመለኻኽታ ኤርትራ ኣብ ዝኾነ ክፋል ዞባና ዘሰክፍ ኩነታት ምዝህሉ ናይ መላእ ዞባና ስክፍታ እዩ ክንዲ ዝኾነ ካብ ግዳማዊ ምትእታው ተሓይብካ ንዘቤታውያን ተዋሳእቲ ቀዳምነት ብምሃብ ብምትሕግጋዝ ዞባውያን ሓይልታት ፍታሕ ክርከበሉ ኣለዎ ዝብል ንጹር መርገጽ ኣለዋ ብሓፈሻ እቲ ናይ ኤርትራ ጭርሖ ናትና ይንህብን ዘይናትና ይንደልን ዝብል ጭርሖ ሓደ ካብቲ ንኤርትራ ተደጋጋሚ ሽግር ደምፃላ ዘሎ ኮይኑ ይስማዓኒ መንግስቲ ከም ክብል ከሎ ናይ ብሓቂ ደስ ዝብለኒ ንጹር መርገጽ እዩ ግን ከም ፖሊስ ደረጃ ኤርትራ ከምኡ ስለትገብር ዘላ ኢትዮጵያ ኣብ ዶባታ ሰራዊት የብላን ስለምንታይ ኤርትራ ናይ ካልኣይቲ ጥምትንያ ዝብል ስለ ዘለዎም ሰራዊት ኣብ ዝሐየልሉ ንሶም እንታይ ይገብሩ ኣብ ኤርትራ ከቃወምቲ ንቡር እዩ ስለዚ ብከምዚ ክሳዕ መዓስ ክንነብር ንኽእል መንግስቲ ናይ ግድን ክሓስበሉ ዘለዎ ጉዳይ እዩ is a very critical question መምስ ፀገበ መምስ ጥልያን ኮሚዩልዮም ዝብሉ መምስ ፀገቡ ዝርብሹ ጎረቤት ኣለውኹም ኢሉ ስለዚ እንተጠምዮም ዝልምንኹም ተፀጊቦም ዝናድሑ ወይ ዝሽንድሑኹም ጎረቤት ኣለውኹም ኢሉ ተዛሪቡ ጥልያን ይብሉ ሓቅነታ እንቶም ትፈልጡ ድሓን ንስኹም ፀሓፍላ ፅቡቅ ጌርኩም ፀሓፍዋ ኣብ ታሕቲ ብሓፈሻ ኤርትራ ዘለዋ ፖሊሲ ናይ ብሓቂ ዝናኣት እኳ እንተኾነ ብፍላይ ብወገን ኢትዮጵያ ዘሎ መርሕነት ኩሉ ግዜ ናብ ኤርትራ ናይ ምትኹትኻኹን ናይ ወራርን ሕልምናቱ ግን ንሓዋሩ ዝመፀ ወራር ከነፍሽል ድዩ ክኸውን ዕጫና ወይስ እንታይ ይኸውን ኤርትራ ኣብዚ መድረክ እዚ ብፍላይ ድሕሪ 35 ዓመት ሓደ መደምደምታ በፂሓ ክትከውን ተስፋ ንገብር ክልተ ኣርሳት ክበኩም እየ ድሕሪኡ ናብቲ ናትና ጉዳይ ክናቱ ኢና መጀመርያ በዚ ጀምሩ ሶም ሰባት ቀቲሎም ኣብ ትግራይ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ወሓት ስልጣን ግዚያዊ ምምሕዳር ብሓይሊ ኣብ ምቁጻር ከም ዝርከብ ዝፍለጥ ኮይኖም ብዝልኹም ዕጡቃት ኣብ ልዕሊ ህዝቢ ይትኩሰሎም ናብ ሎሚ ሰንበት ኣብ ዘውግሕ ምሸት ኣብ ዞባ ደቡብ ትግራይ ከተማ መኾኒም ዕጡቃት እቶም ንጉጅለ ደብረጽዮን ዝመርሑ ወሓት ዝወገኖም ብዝተወከሱ ወጢት ህይወት ክልተ ሰላማውያን ሰባት ከም ዝተቐተለ ፍልፍላት ሓበሬታ ገሊፆም ኣሎም ኣብ ዝሓለፈ ሰሙን ምምሕዳር ከተማ ዓዲ ጉዶም ንምቁጻር እቶም ዕጡቃት ወሓት ብዝተወከሱ ወጢት ህይወት ሓደ ሰብ ዝጠፍኦ ኮይኖም 5 ሰባት እውን ከም ዝቆሰሉ ኣይርሳዕን እዮም ኣብ ዞባ ደቡብ ምብራቅ እዚ ኣብ ልዕሊ ስልጣን ብሓይሊ ናይ ምቁጻር ጉጅለም ፍንጫል ወሓት ዝቃወም ዘሎ ህዝቢ ዝፍጽሞ ዘሎም ከበድቲ ይጠሎም ኣብ ትግራይ እቲ ናይ ህወሓት ሓይሊ ወይ እውን ብደብረጽዮን ዝምራሕ ጉጅለን ብጌታቸው ረዳ ዝምራሕ ዝነበረ ጉጅለ እኳ መይቱ እንዲሁ ግን እስቲል ደገፍ ዘለዎ ሰብ ክህሉ ስለ ዝኽእል ሓደገኛ ኩነታት ተበፂሑ ከም ዘሎን ኣብ መንጎ ንሓትሕዶም ዝግበር ዘሎ ኣካይዳ ናብ ካልእ ዘይተደልየ ሓደጋ ክኸይድ ከም ዝኽእል ወይ እውን ንዑ ዝእንፍት ኩነታት ከም ዘሎ እዩ ዝንገር ዘሎ እዚ ድማ ምስ ግዜ ዝያዳ ክንከታተሎ ኢና ንሕጂ ግን ሓንቲ ካልእቲ ክበኩም ሽዑ ክሰግር እየ ካብቲ ጉዳይ ዓዲግራት ዓፂዎም ሻዕብያ መንገዲ ዓዲግራት ዓፂዎም ሰራዊት ኤርትራ ኣብ ትግራይ ዞባ ምብራቅ ካብ ኢሮብ ናብ ከተማ ዓዲግራት ዝወስድ መንገዲ ከም ዝዓፅዎ ነበርቲ ገሊፆም ናብ ወረዳ ኢሮብ ተጓዒዛ ፀብፃብ ዝሰርሐ ቴሌቪዥን ትግራይ ሰራዊት ኤርትራ 35 ኢሮብ ቦታት ጨዊም ወሲዱ ዛጊድ ሃለዋቶም ከም ዘይፍለጥ ኣረጋጊፃ ኣመሓዳሪ ወረዳ ኢሮብ ኣቶ እያሱ ምስጋና ኣብ ዝሃቦ ርእቶም ሰራዊት ኤርትራ ኣብ ልዕሊ ህዝቢ ኢሮብ ገበን ምጽናት ዓሊት እናፈፀመ ቀፂሎም መንነቶም ብሓይሊ ምቕያር ናብ ኤርትራ ኣገዲዱ እቶም ከም ዘሎም ነዚ ዝከላኸለ ሓይሊ ትግራይ ይኹን ፌደራል ኢትዮጵያ የለን ኢሎም ኣብታ ወረዳ ካብ ዘለዋ 5 ጣብያታት እተን 3 ጣብያታት ሙሉእ ብምሉእ ኣብ እዚ ዘረባታት ከምዚ ብተደጋጋሚ ድወፅእ ዘሎ እዚ ካል ሰለምታይ ደምፃልኩም ዘለኹ ደይ መደይልካ ሽም ኤርትራ ንምኽፋእ እዩ ኤርትራ ዓድታት ናይ ተጋሩ ወይ እውን ገለ ዝብልዎ ዘሎ ንሓሶት ክጥዕመሎም ኢሎም እዮም ኤርትራ በቲ
እግባይ ዘይባሃሎ ውሳኔ ናይ ኮሚሽን ዶብ ናይ ኤርትራን ኢትዮጵያን ዝተዋሃበ ውሳኔ ኣብ ዝግባኣ መሬት ከም ዘላ ብተደጋጋሚ ትገልጽ ኣላ ሓሶትናቶም መሲና ክንሰምዖ ኢና ስለምንታይ ክንምንታይ ሽርሕን ጉርሕን ከም ዘሎ ንምፍላጥ የድሊ ኣነ ድማ ኣብዚ ናምፀኹ እቲ ዘሎ ኩነታት ፕሮፓጋንዳ ናቶም ከነፍልጥ ክንፍትን ኢና ምናልባት ክልተ ናይ መማቕርቲ ክበኩም የቡ ጌርና ክንሰግር ኢና أنت برهان عركي أنت خطرك ودي كم عينت أفتاطر يعديلك ودي تعديلك أبو كندي فتاطر إنامو كما خير أخذ أناس كم زيهم عينت فطراتي أبتم دقفت قدفت رايد الله يدي مثل النيرو تجارو خم زيهم كم anyway ኣብ ትግራይ ኮይንካ ንተጋሩ ምፅራፍካ ተጀሚሩ ሎ ንክንፈልጥ ዝኣክል እዩ ጥባሕ ንጎ ፀገም ተጋጢሙነ ሰብ እዚ ኣብ ዓዶም ኮይኑ ንዖም ንኤርትራውያን ከም ድሌቱ ክፀርፍ ዓመታት ሕሊፍሎ ኣብ ትግራይ ኮይኑ ተጋሩ ከዳኽም ድማ ጀሚሩ ሎ we will see the result እቲ ኩነታት ናበይ ገፁ ክኸይድ ከም ዝኽእል ጥንቃቐ ከድልዮ ከም ዝኽእል ሰብ ግን ምግንዛብ የድሊ ምክንያቱ ኣብ ትግራይ ብዙሕ ፀገማት ከም ዘካየድ ዘሎ ኢና ንሰምዕ ዘለና እንታይ ኢና ኸ ንርኢ ዘለና እቲ ደንበ ተቃውሞ ኣንጻር ተጋሩ ተሰሊፉ ከም ዘሎ نخندي كقتل خل زخن رينا حولنا من جزء بزلو كن فتري ناس بالزنبرة حزب تجراي ويون مرحنا طب تجراي زلو مس من قصير ترى بسلام نخن نبر مس من قصير ترى كنا رداينا مزبل انتهي بلا له نو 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 مس إثيوبيا مس هم حرايو عرق زاد لينا مس أبي عرق زاد لينا قبل جمير الله أنا هلا مجدما مس أورومي فقرنا حزب ترى قبل الجمهورية تم تقام تزنبرو just wait and listen من يأخذ نقولكم بروكة دعم سنبت كايلة أبز حلفت ذكر تخون مجم ذات ريوا زلهم بلع زلا إثيوبياويت نفسها أتفيا إلى تزاري بنيره من قصة سماي وارسا انسدرات معتهاب حجي انت اتخزار ولدري زلهو تي مجمريا مستدرج حدسي اي فلتاني خريئه بمبال افتناتا اكاونت مس راخو 300 شيح فولورز يروما انا انت ايده وا 300 شيح فولورز زلوا فلت غاليا مالتيو فيموس يا ايده حاسيبه مالتيو حجي عنتو بيك ازينا خسر حس اسكس لا خدقميده افتناتا اكاونت راخوس 500 شيح فولورز بزيحه حبشاس انت ميتكاسي بزعبها صبغ يزارب يبحال انت ميتكا زياده فولوز بلكا كن انت يقنقن انتم سبات ناستنا مناستنا وا نزمه تسب مريسوكم فولو تبلس كما ياب سماي كوينو دي لايف كاتو تحسبوا زلكم هو ويسي قال انت مالت انا تردانن كما يا تقصت انا تردانن الناس No, in general, the other about ساعات إني أمسي مسحق غايسان نش هذا exist قرص فيديونا تيمة ثانية ساعني دم من البعض أمريز زلوا زيناتات ساعات بلوم تلها كاب سمايز مس زيناتات كاد بس بوحدة يكونن سلزي أنا سيقي سلزي سي فلو كنا خد قبرنا ويون سبسكرايب نخد قبرو تصبيز ولا هون نقوم مودي قم تصبيز ولا قم بباليو بانكرو تزاري بس لزي again it's funny ساعات إننا زيا سمعنا نفتخالك نسجرينا كابتن قدامت هاجز قمت إيرترا بشنشة مدن تسعة إلى اليوم قدمي شنشة مدن تسعة حزب إيرترا نيرو تفعل سلطانيات أو إيرترا نيرو ناي أدوليس ناي جل نقولو نيريو تردان جن كم زمان أو تهاجر إيرترا بشنشة مدن تسعة نيرو إثيوبيا بدريا ويما أنت دا عدن قول نرلخوين هاجرات نحن يناديهم بنكون زبا هنا بمشي دشتعمل شو عتعمل أنا نعبيهم جنكم يرد سيزيك مش عنشان متمين تسعان كدبي أوروباويان ممسهم أب أفريقيا هاجر تبارين ورد أوروباويان نسيم إنجليز فرنسا إيطاليان بلجيوم جرمن زين من هاجرات أفريقيا أو يومن زين ኤርትራ ንኢትዮጵያ ኣዲኣያ ይብለኩም ኣሎ ኣቶ ሲራክ ክፍለ ስለዚ 3000 ዓመት ኣለና ዝብል ፅንፅዋይ ገዲፍኩም ሞደርን ኤርትራን ሞደርን ኢትዮጵያን ተወዳዲርና ኤርትራ ቀዲማ ከም ዝቆመት እዩ ዝፍለጥ ነዚያ ጥራይ ሓዙለይ ክንቀፅል ኢና ሓንቲ ፅሕፍቲ ክትሓልፍ ተራእየ ኣለኹ ሓያል እዋን እውን ቀፂላ ዘላ ካቶልያን እውን ኣብ መንጎ ጥልያንን ስዑድያን ተደጋጋሚ ርክባት ይግበራሎ ጆርጅ ሜሎን እውን ኣብ ዝሓለፈ እዋን ንጥልያን ከይዳ ንስዑድያ ከይዳ ምስ ንጉስ ናይ ስዑድያ ተራኺባ ከም ዝነበረት እዩ ዝንገር ዘሎ ስለዚ ምናልባት ኣብ መንጎ ስዑድያን ጥልያንን ዝግበር ዘሎ ርክብ ንዞባዊ ርግኣት ወይ እውን ሴኪሪቲ ኤንድ ስታቢሊቲ ናይቲ ሪጅን
ዝምልከት ከም ተዘራረባ እዩ ዝንገር ዘሎ ብዙሓት ሰባት ድማ እቲ እንተታት ኤርትራ ምስ ክልቲአን ሃገራት ፅቡቅ ዝምድና ስለ ዘለዋ ተደምሮ ግብፂ ምስቲ ኣብ ቀይ ባሕሪ ዝግበር ዘሎ ፀገም እንታይ ክግበር ይኽእል እዚ ኩነታት እዚ ናይ ጥልያን ናቶም ረብሓታት ዘለዎም እዮም ግን ጥልያን እንተ ስዑድያ ዘለዎም ሽርክነት ክልቲኦም ሃገራት ሽርክነቶም ክሕይሉ ከለዉ ክልቲኦም ንኣሜሪካ ብዝተፈላለየ መንገዲ ፅልዋ ክህልዎም ዝኽእል እዩ ኣብ መንጎም ዘሎ ዝምድና ነዚአን ክልተ ሃገራት ጌርካ ምስቲ ኤርትራ ምሳቶም ትፅዕሮ ዘላ ፅቡቅ ተስፋ ናይ ዲፕሎማሲ ክፍጠር ከም ዝኽእል ምግምጋም የድሊ ብሓፈሻ we are watching this thing ብተስፋ ድማ ንፅበ ናይዚአን ክልተ ሃገራት ኩነታት ኤርትራ ምሳተን ዝያዳ ሽርክነታ ናዕዘዘት ክትከይድ ከላ ከም ውፅኢት ናቱ ምስ ኣሜሪካ ዘሎ ዝምድና ክስተኻኸለሉ ዝኽእል መንገዲ ክህሉ እንኮለኻ ኢኻ ዝርዳእካ ማለት እዩ ኣብ መንጎውን ዋላ ኣስመራ ከለና ዋላ ብድሕሪ እዩ ዝኾነ ግብረ መልሲ ከመይ ኮይኑ ስማዓካ ካበይ ዝመፅእ እዩ እቲ ኣወንታዊ እቲ ኣሉታዊ ገለ እስኪ እንታይ እቲ ናትካ ጀነራል ኦብዘርቬሽን ፀኒሕካ ንቡር ኣብቲ ኖርማልቲ ክትምለስ እንኮለኻ ኢኻ ዝርዳእካ ማለት እዩ ስለዚ ሓደ ብዓንዳ ርእሱ እቲ ናይ ዓድና ዘሎ ምስሊ ጌጋ ምስሊ እዩ ፀኒሑ ብፍላይ ኣብቲ ሓደ ደንቢ ማለት እዩ ስለዚ ኩሉ ኣቤላ ግናይ ኣቤላ ክፍእቲ ኣቤላ ሰባር ነቓዕ እንዳዓረኻ ዝግበር ናይ ምሲጣን ዲሞናይዝ ናይ ምግባር ነገራት እዩ ነይሩ ማለት እዩ ስለዚ ንሕና እንታይ ይመስለካ ገዛኻ ትፀብቕ ትሕማቕ ስሳ ገዛኻ እያ ከምዚ ፈቲኻ ፅሌካሲ ኣነ ዲኻ ኢላቶ ዝበሃል ፅውዋ ዘሎ ማለት እዩ ሕብረተሰብና ስለዚ እቲ ሃገርና እሳ እያ ስለዚ እንድሕር ፀቢቓ ንሕብን እንድሕር ሓሚቓ ወይ ሰሪፋ ወይ ተወዲቓ ከዓ ንምልዓላ ንምስሳ ኢና ክንሰርሕ ዘለና ስለዚ ሓደ ቀዳማይ ዝኸድናዮ ዕላማ ነገራት ብፈርሳን ብቐረባ ንምዕዛብ ንምርኣይን ኣብኡ ኣብቲ ህዝብና ሕብረተሰብና ዝነብሮ ዘሎ ሓፋሽ ሕብረተሰብና ዝነብሮ ከዓ ወዲድካ ልክዕ ኣብቲ ናቱ ጫማ ኣቲኻ ከዓ እቲ ፊሊን ወይ ስምዒቱ ምርኣይ ማለት እዩ ኣብ ንአይ ንዝብል ነገራት ኣብ ኩሉ እቲ ማሕበረሰብ ናይ ኤርትራ ወይ ከዓ እቲ ሶሻል እንታይ ዝበሃል ከሎ ጀስት ኣገን እዚ ፎርማል ዕላል ኣይኮነን ላይክ ፎርማል ኢንተርቪው ኣይኮነን ገለ ግን ኣብ ከለኹ ተተሓተካ እቶም ኣወንታውን ኣሉታውን ከክንደይ ፐርሰንት ተማሃብካ እቲ ኣወንታዊ ምናልባት 9 ወይ 95 መሃብኩ እቲ ኣሉታዊ እንታይ በይነ ትገልፆ እኳ ሕጂ ከማል ዓሊ ምስ ዳንኤል ብሓደ ናይ ኤርትራ ከይዶም ዓዶም ርዮም ንፋስ ዓዶም ኣስተማቒሮም ዝተመለሱ ብዛዕባ እቲ ዘሎ ኩነታት ዝተዘራረቡላ ቪድዮ እያ ኬድኩም ስምዕዋ ናይ ብሓቂ ኢንተረስቲንግ እያ ኣብ ካልእ ግዜ ድማ ካልእ ክፋል ክገብር ከምዝኣ ክፍትን እየ ከምዚ ዓይነት ኤርትራ ከይዱ ዝተመለሰ ሪኣክሽን ከምዚ ፖድካስት ንሓትቶም ኤክስቼንጅ ክገብሩ ከለዎ ብዙሕ ነገር ኢኻ ትመሃር ካብኡ ምክንያቱ ሓደ ሰብ ንኩሉ ክርዮ ይክእልኒ ዝተፈላለየ ሰባት ነቲ ናራቲቭ ዘዝረኣኻዮ ፅቡቅ ነገር ክትዛረበሉ ተጀሚርካ እቲ ብዛዕባ ኤርትራ ዘሎ ነገር ኣብ ምቅያር ዓብ ተራ ይክህልወና ኩሉ ግዜ ውሕዳት ስእልታት ዝቁፀራ ስእልታት ሕማቕ ናይ ኤርትራ ጥራይ ዘንፀባርቃ ባፅዕ ክበሃል ከሎ 2-3 ኣንጎሎታት ኣለዋ ንዓታትን ጥራይ በቃ ቀፃል እናገበሩ ባፅዕ ወላ ሓንቲ ከም ዘይብሉ ከም ዝሞተ ሃገር ሰብ ዘይነብሮ ዝኾነ ይኹን ዘይተሰርሓሉ ዓዲ ከም ዝኾነ ጌርካ ናይ ምግላፅ ኣሎ ስለዚ ኣገይን እቲ ናራቲቭ ወይ እውን እቲ ዝግበር ዘሎ ትረኻ ንምንዑ ንምቕያር ናይ ነፍሲ ወከፍና ፃዕሪ ዘሎ ንኣብነት ዓሰብ ሓንቲ ቪድዮ ኢትዮጵያውያን ዝዝርዋ ኣላ ንሳ ድማ ዝሞተ ሃገር ከም ዝኾነን ሰብ ከም ዘይቅመጠሉን እዚ ትሪእዎ ዘለኹም ግን ኣብ ዓሰብ ክግበር ዝቐነየ ስፖርታዊ ንጥፈታት እዩ ዝበዝሐ ኤርትራውን ብዛዕባ ዓሰብ ኣይፈልጥን ብጀካ ትወዲ ዓሰብን ከም ወታደር ኮይና ኣብ ዓሰብ ከባቢ ዝነበረ እንተዘይኮይኑ ውሕዳት ኢና ብዛዕባ ዓሰብ ንፈልጥ ስለዚ ካብ ዓሰብ ዝተፈላለየ ንጥፈታት ንኢትዮጵያውያን ንምምላስ ብለኩም ኣለኹ ንኤርትራውያን እውን ፍናን ናይ ኤርትራውያን ከም ኤርትራዊ ብዛዕባ ሃገሩ ፅምእ ዘለዎ ህዝቢ ኣነ ይረኣኹን እዞም ኢትዮጵያውያን ፅቡቅ ዝኾነ ፅርግያ ተሰሪሖም ኣብ ኣዲስ ኣበባ ኣቢ ከመርቕ ከሎ ቪድዮ ምስ ገበረ ክንደይ ሰብ እስከይርዮ ሰብ ኣይርዮን እዩ በንፃሩ ከማን ኣታ ቡዳ ኣታ ከምዚኦም ዝብሎም ወላ ነቶም ፕሮፓጋንዲስት ናቱ እቲ እንኮ ሓሳባት ናቶም መዓስ እዩ ግብረ መልሲ ዝረክብ መሲልኩም ብዛዕባ ኤርትራ ክፀርፉ እንተጀሚሮም ሽዑ ጥራዮም ያ ኤርትራ ክመልስ ኣለና ገለ ዝብል እምበር ፅቡቅ ናይ ኢትዮጵያ ተዛሪቡ ዝብጉስ የለን ምክንያቱ ዝበዝሐ ኢትዮጵያዊ ስለዘይምችኦ ዘሎ እቲ ዝግበር ዘሎ ንውሕዳት ዘገልግል እምበር ንዝበዝሐ ህዝቢ ዝጠቅም ስለዘይኮነ በንፃሩ ኣብ ኤርትራ ናይ ኤርትራ ንሽተይ ፅቡቅ ምስ ረኣየ ኣመና ዝሕጎስ ፅቡቅ ዝስምዖ
ናይ ጽቡቕ መንፈስ ንሪኤሉ ኣብ ዓድና እዩ ዘሎ ስለዚ ኣስተብሂልና ነገራት ክንርኢ ምፍታን የድሊ ካልእ ነፍሲ ወከፍ ኤርትራ እውን ከዘኻኽራ ዝደሊ ቀጻሊ ኣብነት ትማሊ ኣሌክሳንደር ይስሐቅ ታሪክ ሰሪሑ ኒውካስል ድሕሪ ክንደይ ዓመታት ናይ ኤፍኤ ካብ ዝበሃል ብወሳኒት ሸቶ ናይ ኣሌክሳንደር ይስሐቅ ከም ሰዓረት ርኢና ኣለና ኣብ ወሳኒ ፆታ ጎል ኣመዝጊቡ ኣነ ኩሉ ግዜ ኣሌክሳንደር ይስሐቅ ስዊድን እዩ ተወሊዱ ዓብዩ ኢደዝማተር ኤርትራዊ ደም እዩ ኤርትራዊ ኩሩዕ ኤርትራዊ ድማ እዩ ወላዊ ስዊድናዊ እንተኾነ ስለዚ ኤርትራዊ ደምን ኤርትራዊ መንፈስን ብምባል ፖስት ገይረ ብዙሕ ሰብ ድማ ሪኣክት ገይሩላ ኤርትራ ትብል ቃል ኩሉ ግዜ ዝኾነ ኤርትራዊ ቢንያም ድዩ ካልእ ድዩ ዝኾነ ነገር ኤርትራዊ ክስቶ ንኤርትራ ባንዴራ ንኤርትራ ተተጠቂምና ነቲ ናይ ኤርትራ ናራቲቭ ሼፕ ምግባር ልዑል ኣስተዋፅኦ ኣለዎ ኣብ ኤክስ ከምኡ ድማ ኣብ ድራር ፎር ኣፍሪካ ብእንግሊሽ ብዙሕ ቪድዮ ዝገብር ግን ሰብ ስለዘይርዮ ዳርጋ ተዳኺምና እምበር ብዙሕ ናይ ኤርትራ ዝምልከት ኣብዚ ድራር ፎር ኣፍሪካ ዝብል ብእንግሊሽ ንገብርና ነቲ ኢንተርናሽናል ኦዲየንስ ስለዚ ኣብኡ እውን ሰብስክራይብ ግበሩ ሓግዙ ብፍላይ ኣብ ኤክስ ግን ቀፃሊ ክገብር ይፍትን ናይ ኤርትራ ፕሮሞት ንምግባር ኣወንታዊ ተሓሳስባ ብዛዕባ ኤርትራ ንምስራሕ ንስኻትኩም ድማ ናትኩም ኣስተዋፅኦ ግበሩ ክብለኩም ይደሊ ናይ ሎማ ኣርእስቲ ኣብዚ ክውድየ ፕሊስ ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ እናበልኩ ኣብዚ ክውድየ ምዝያደ ርፍቕ ገትፈኩም ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ